Voice room. ኦኬ። ኣሎ ሽሻይ። ኣርኢኹም? ኩሉ ግዜ እዚ ከይሳን ሓዋ ይሳን። እስከ ኩልኻትኩም ነያና ጸጋይን ንኺዳነ ሓጎስን እስከ ዕምባባ ጥብ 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 ኣብሉልና። ኣይ ቲንክ ናይ ኣያና ጸጋይ ዓንተይ እውን ክንኣቱ ከለና ካብ ንቡር ወጻኢ ከምኡ ይሓተትናን። ክልተ ክልተ ግበሩ። እስኪ ኩልኻትኩም ኣብ ፌስቡክ ዘለኹም ነዚ ፕሮግራምና መዓልቲ ርሑስ በዓል ነጻነት እንዳበልና፣ ብተወሳኺ ነዚ ተብልዎ ዘለኹም፣ እቲ ዝበጽሓኩም ዘሎ ኣስተምህሮ ብርግጽ እስኻትኩም ክትህቡ፣ ሕቶኹም ክትሓቱ ምስ እትደልዩ ናብ ሕድሪ ጀጋኑና ፌስቡክ ክትድውሉ ትኽእሉ ኢኹም። ብኡ ኣቢልኩም ከኣ ናብዚ ናይ ሕድሪ ጀጋኑና ፓልቶክ ሕቶኹም ክበጽሕን በዚ ከኣ ክምለሰልኩም ይኽእል እዩ። ስለዚ ኩላህና ኮኔክትድ ኮይንና፣ ብኩሉ ቴክኖሎጂ ተጠቒምና ንራኸብ ኣለና። ዋላ ብዩቲዩብ እውን ይቕጽል ከም ዘሎ እዩ ዝርድኣኒ እሞ፣ ኩላህና ነዚ መዓልቲ እዚ ብዓጀባ ነኽብሮ። ርሑስ በዓል ነጻነት ኤርትራ። እዚ ዓመት እዚ ኤርትራ ነጻ ካብ እትኸውን፣ ሉዓላዊ መሬታ ነጻ ካብ ዝኸውን 29 ዓመታት ዝመልኣሉ ዘሎ መዓልቲ እዩ። በዚ መዓልቲ እዚ ግን ገና ኸኣ ዓቢ ሓላፍነት ኣሸኪሙና ይኸይድ ከም ዘሎ ኸኣ ክንርስዕ ኣይግባእን። ነቲ ተሸራሚሙ ዘሎ ነጻነት ናይ ሃገር ብርግጽ ሙሉእ ክንገብሮ እንተ ደኣ ኮይኑ፣ ህዝባዊ ልዑልነት ክነረጋግጽ ክንክእል ኣለና። ሃገርና ሉዓላዊት፣ ህዝብና ግን ከምቲ ዝተቓለሶ ሉዓላዊ ህዝቢ ኣይኮነን እሞ፣ ልዑላዊ ህዝቢ ክንገብሮ ሕጂ እውን ቃልስና ካብቲ ዝሓለፈ ብዝሓየለ ክንተሓሓዞ ይግባእ። ከምዚ እንዳበልና ናብቲ ናይ ሕቶን መልስን ክንኣቱ ኢና። ምናልባት ምስቲ ዘለና ግዜ ቁሩብ ክሳይ ከይከውን ኣነ ሕቶታት እንተልዩኒ ዳሕራይ ክመጽእ እየ። ሎሚ ብፍልይ ዝበለ፣ ነቲ ንስኻትኩም ክትሓትዎ ትደልዩ ምናልባት ክነቐድም ምእንቲ ጋሻ እውን ስለ ዘለና ልክዕ ድሕሪ 1 ሰዓት ኣቢሉ ዝመጽእ ንዑ እውን ቁሩብ ግዜ ከይሓጽረና ናብ ሕቶታት ክንሓልፍ ኢና። ስለዚ፣ ሓድነትና ሓፍተይ ከምቲ መስርዖም ክሓቱ ንዝደልዩ ሕቶታት ክሓቱ ክነፍቅድ ኢና ማለት እዩ። ኣነ እውን እንተልዩኒ ከም ሰበይ ተሰሪዐ ክመጽእ እየ። ኣብ ፌስቡክ ዘለኹም ደጊመ ክምሕጸነኩም ዝደሊ ሕቶታት እንተለኩም ወይ ብጽሑፍ ወይ ከኣ ብድምጺ ክትሰዱልና ትኽእሉ ኢኹም። ብጽሑፍ እንተ ደኣ ሰዲድኩሞ ክንሪኦ ክንፍትን ኢና። ዋላ እኳ ብዙሕ ኮይኑ ቁሩብ ከጸግመና ዝኽእል እንተኾነ፣ ብድምጺ እንተ ደኣ ኮይኑ ግን ናብ ሕድሪ ጀጋኑና ፌስቡክ ትድውሉ፣ ብኡ ኣቢልኩም ከኣ ናብዚ ክትሓልፉ ኢኹም። ስለዚ ንኹልኻትኩም ነቶም ኣድሚናትና ነዚ ናይ ሎም መዓልቲ ስራሕ ትሰርሑ ዘለኹም፣ ብኹልኹም ካብ ምምሕዳርና ካብ ኣደ መንበርና ጀሚርና ኸኣ ብዘይ ቀልዓለም ክቡር ሃገራዊ ምስጋና ክነቕርብ ንፈቱ። ርሑስ በዓል ነጻነት ከኣ ንብል ንኹልኻትኩም፣ ንኹሉ ኣብ ውሽጥን ኣብ ወጻእን ንዘሎ ኤርትራዊ ብሓፈሻ ርሑስ በዓል ነጻነት፣ ርሑስ ዒድ ኣልፈጥር። Thank you። ናብ ሕቶታት ክንሓልፍ ኢና። ሓድነትና ናባኺ ማይክ። ኦኬ፣ ርሑስ በዓል ናጽነት፣ ናጽነትና ኩልና ብሓባር ነብዕሎ ዘለና ንዓመታ ከምዚ እዋን እዚ ኣብ ዓድና ኮይና ነብዕሎ ይግበረልና እሞ፣ ሕራይ ኣርካናት ሕቶ ኣለካ ድዩ? ኣርካናት ሕቶ ኣለካ ድዩ? ኣርካናት ሕቶ ኣለካ ድዩ? ሕራይ፣ ካሪካሽ እንድሕር ኣለኻ ኮይንካ ናባኻ መድረኽ። ካሪካስ እንድሕር ኣለኻ ኮይንካ ናባኻ መድረኽ። ሰላም። Thank you, thank you። የቐኔለይ፣ ይስማዕ ኣለኹ ዶ? የቐኔለይ ኣሕዋት። ኣለኹ ዶ? ወዲቑ መስለኒ። እስኪ ቀጽል። ትኮላለፍ ኣለኻ። እስኪ ክወርደልካ እየ። ግዜኹም ወፊኹም ኣብዚ ምስ ኣሕዋትኩም ተመክሮኹም ክተካፍሉ ብምምጻእኩም ከየመስገንኩ ክሓልፍ ኣይደልን። ቀጺለ ኣብቲ ሕቶታት ኣለኹ ዶ ኮልና ሕቶይ ክኣቱ እየ ክሓትት ደልየ ኣነ። እዚ ውግእ ሓድሕድ ዝተኻየደሉ መንገዲ ናጽነት ዝተወሰደ ድዩ ዋላስ ብኸመይ እዩ ውግእ ሓድሕድ ተኻይዱ? እንተዘይህሉ ውግእ ሓድሕድ እቲ ናጽነት 30 ዓመት ዶ ምወሰደ? የቐኔለይ። ሕቶኻ ኣይ ቲንክ ይቆራረፅ ነይሩ እዩ፣ ግን ምናልባት እንተ ደኣ ብትኽክል ረኺብናያ ኣለና ኮይና እታ ትሕዝቶ ናይታ ሕቶ፣ ውግእ ሓድሕድ ብኸመይ እዩ ተላዒሉ? ውግእ ሓድሕድ እንተዘይህሉ ቃልሲ ኤርትራ 30 ዓመታት ዝኣክል ምወሰደ። እዚኣ ድያ እታ ሕቶ? ምናልባት ካብዚኣ ወፃኢ እንተ ደኣ ኮይና ክተመሓይሸልና ዕድል ክንበካ፣ ዳሕራይ ናብቶም ክምልሱልና ዘሎ ብፍላይ ናብ ኣያና ጸጋይ ክንሓልፍ ኢና ማለት እዩ። እስኪ ኣረጋግጸለይ። ወሳኢ እታ ሕቶ ብለካ ኣሎ። ኦኬ፣ ግርም። እሞ ጸጋይ፣ በቃ መልሳኻ ክጋሻና ኢኻ። ስለዚ ንስኻ መልሳኻ እንድሕር ደኣ ኣካል ናይቲ ኣርእስቲ ናይ ኣስተምህሮ ኢሎም መዓልቲ ኣይኮነን እንድሕር ትብሎ ኮንካ፣ ዝኾነ ሕቶ ክንሓልፎ ንኽእል ኢና። ሕቶ ክትምልስ ዘገድደካ የለን። ግን ክምልሳ እያ እንተልካ ንዓኻ ምስቲ ርእስቲ ትተኣሳሰር እያ እንተልካ ክትምልሳ ትኽእል ኢኻ። Thank you. ኦኬ፣ እንዳተሓጋገዝካ እንድዩ። ይስማዕ ኣለኹ ዶ? እወ፣ ንሰምዓካ ኣለና። ቀጽል። ሕጂ እቲ ውግእ ሓድሕድ መቸም ሓደ እቲ ቀንዲ ናይቲ ውግእ ሕድሕድ ምንጪ እቲ ብግዜ ዓዲ ዓደይ ዝነበረ ፍልልያት እዩ ዝብሉ ኣለዉ። ምስኡ ምትእስሳር የብሉን ዝብሉ እውን ኣለዉ። ግን እቲ ቀንዲ ነገር እንታይ እዩ? ሰውራ ኤርትራ ክጅመር ከሎ ብተጋድሎ ሓንቲ ኤርትራ ሲ ካብ ክቱር ሃገራዊ ስምዒት ከም ናይ በዓል ዓዋተ ናይ ብሓቂ ዝተበገሰ እሞ እቲ ፌደሬሽን ክፈርስ እታ ባንዴራ ክትወድቕ ስለ ዝረኣዩ ዝጀመርዎ ኣገባብ ቃልሲ እዩ። ቅኑዕ እዩ። እቲ ግን እኹል መጽናዕቲ ዝተገብሮ ኣይነበረን። ንሕብረተሰብ ኤርትራ ዝምልከት ኣብ ግምት ዘእቱ ክጅመረሉ ዝኽእል ኣገባብ መጽናዕቲ፣ እኹል መጽናዕቲ ኣይነበሮን። ስለዚ ብእኹል መጽናዕቲ ዘይተጀመረ ኣገባብ ኣቀላልሳ ኣብቲ ጉዕዞ ቅድም መብዛሕትኡ ግዜ ኣውራጃዊ እዩ ነይሩ ክብሎ ክእል ኣብ ውሽጢ እቲ እስልምና ሕብረተሰብና። ምክንያቱ ናይ ቀይሕ ባሕርን ናይ ባርካን ኢለዮ። ኣብ መንጎ ከዓ ስርዓት ክህሉ ክእል ምስሓብ። ሕጂ ግን ብሓፈሽኡ ኢና ንዛረብ ዘለና እምበር ኣብቲ ጸረ እቲ ውግእ ሕድሕድ ሓሳብ ዝነበሮም፣ ርእይቶ ዝነበሮም፣ ዝቃለሱ ዝነበሩ ከዓ ኣሽሓት ነይሮም እዮም። ሕጂ ንክልቲኡ እቲ ተርእዮ ግን እቲ ውግእ ሕድሕድ ስለ ዝተረኣየ ንዕኡ ኢና ንገልጽ ዘለና ማለት እዩ። ስለዚ እቲ ቀንዲ ሽግር እቲ ኣብ ግዜ ክፍልታት፣ ኣብ ሓሙሽተ ክፍልታት ነይሩ። ቀዳማይ፣ ካልኣይ፣ ሳልሳይ፣ ራብዓይ፣ ድሒራ እውን ሓሙሻይ። ሕጂ እዚ ዝፈጠሮ ፍልልያት ነይሩ። እቲ ፍልልያት ዝፈጠሮ ካልእ ሽግራት ከዓ የኸትል ነይሩ ማለት እዩ። ዘይምትእምማን ይፈጥር ነይሩ። እሞ ኣብቲ እቲ ኢስላሕ ዝበሃል ምንቅስቃስ ምእራም ተጋድሎ ሓንቲ ኤርትራ ነዚ ነገር እዚ ስለ ዝረኣዩ ብዝለዓለ ደረጃ ብቆራጽነት ተቃሊሶም ነተን ክፍልታት ናብ ሓደ ከምፁ ክኢሎም። ነዊሕ ታሪክ እዩ፣ ክሕፅሮ እየ። ግን ንሱ እውን እንተኾነ ብሓደ ክንከውን ኣለና፣ ብሓደ ክንሰምር ኣለና ኢልካ ደኣ እምበር ነቲ ፍልልያት ተረዲእኻ፣ ነቲ ፍልልያት ፈቲሕኻ ኣይነበረን። እሞ እቲ ጉባኤ ዓዋተ ንብሎ፣ ጉባኤ ሱዳሕ ዒላ ንብሎ፣ I mean፣ ኣምፃለይ፣ ኣብ ሳሕል ክትመፅእ እያ ደሓን እታ ሽም ዝነበረ እቲ ምድላዋት ንባዕሉ ወይ ነቲ ሽግራት ኣብ ምፍታሕ፣ ምስማር ዝብል ደኣ እምበር ነቲ ሽግራት ኣብ ምፍታሕ ብዙሕ ዕዮታት ኣይተኻየደን። ስለዚ ከም ብግቡእ መፅናዕቲ ስለ ዘይተኻየደሉ ነቲ ስዒቡ ዝመፀ ውግእ ሕድሕድ መበገስን ምኽንያትን ኮይንዎ። ሕጂ እቲ ኣብ ሜዳ ዝነበረ መሪሕነት፣ ላዕለዋይ መሪሕነት፣ ሰፊሕ ታሪክ እዩ። ዝነበሮ ጎንፂ፣ ኣብ ውሽጢ እተን ክፍልታት ዝነበረ ጎንፂ፣ እቲ ማሕበራውን ባህላውን እውን ናይ ኣረዳድኣ ፍልልያ ዝፈጥሮ ዝነበረ ብዙሕ ወሲኹሉ ወይ ረቋሒታት ነይርዎ እዩ። ኣነ ግን እንታይ እዩ ዝብል፣ እቲ ቀንዲ ነገር መን ዓብለለ፣ መን ዓብለለ። ስለዚ ነቲ ዝደኸመ ሸነኽ ኣብ ክንዲ ነቲ ዘሎ ፍልልይ ፖለቲካዊ ጉዳይ ፈቲሕካ ሃገራዊ ሓይሊ ምፍጣር፣ እቲ ዝሓየለ ነቲ ዝደኸመ ብሓይሊ ብዓመፅ ክስዕር ዝነበረ እዩ። እዚ ባህሊ እዚ እዩ። እዚ ባህሊ እዚ ክሳብ ሕጂ ኣሎ። እዚ ባህሊ እዚ እሞ ሕጂ ከም ምኽንያት እቲ ኣብ ጉባኤ ዶብሓ ዝተገብረ፣ እቲ ጉባኤ ዶብሓ ዝፈጠሮ ምፍልላይ ንባዕሉ፣ ምኽንያቱ ንዑበሊን ፈጢሩ፣ ንህዝባዊ ሓይልታት ፈጢሩ፣ እቲ ቀዳማይ ሸነኽ ናይ ህዝባዊ ሓይልታት፣ ቀፂሉ እውን እቲ ሰልፊ ናፅነት ወይ ከዓ ሳልሳይ ክፍሊ ዝብሎ ናይ ህዝባዊ ሓይልታት ፈጢሩ ማለት እዩ ብድሕሪኡ። ሕጂ እንታይ እዩ ዘርእየና? ኣብ ጉባኤ ዶብሓ ክሰምር ደኣሉ ተገይሩ እምበር ከስምር ዝኽእል ወይ ንኸስምር፣ ኣንጻር ስምረት ክኸውን ዝኽእል ሽግራት ፈቲሑ ይኮነን ገይርዎ። ስለዚ ከም ሳዕቤኑ ምፍንጫላት ተራእዩ። ስለዚ እቲ ፍልስፍና ሜዳ ኤርትራ ካብ ሓደ ውድብ ንላዕሊ ክፀውር ኣይክእልን እዩ ዝብል እዩ። እዚ ብብዙሕ ሸነኻት ክንትርጉሞ ንኽእል ኢና። ሓደ ሸነኹ ጥራሕ ዘይኮነ፣ ብርግፅ ይኽእል ድዩ ሰውራ ኤርትራ ካብ ሓደ ውድብ ንላዕሊ? ክንካትዓሉ ንኽእል ኢና። ሶሪ። እንተ ደኣ ካብ ሓደ ውድብ ንላዕሊ ተፈጢሩ ኸ ከመይ ጌርካ ክትኣልዮ ትኽእል ዝብል እውን ከም ክትዕ ክቐርብ ይኽእል እዩ። ስለዚ እቲ ቀንዲ ነገር እንታይ እዩ? ምሳይ እንተዘይኮንካ ጸላኤ ኢኻ። ንዓይ እንተዘይስዒብካኒ ሓይሊ ኣለኒ ክሃርመካ እየ። ስለዚ እታ ካብ ሓደ ውድብ ንላዕሊ ሜዳ ኤርትራ ክፀውር ኣይትኽእልን እዩ ትብል ነዛ ሸነኽ እዚኣ ይሕይላቶ። ስለዚ በዚ እቲ ውግእ ሕድሕድ ኣብ 72 እቲ ገራግር ብፍላይ ኣብ ሳሕል ዝኸይድ ዝነበረ ውግእ ሕድሕድ እዩ። ስለዚ እቲ መበገሲኡ ብሓፈሻ እዛረብ ዘለኹ ነዚ ይመስል። እቲ ኣብ ቀጻሊ ዝተኻየደ ግን ከይዘከርኩ ክሓልፍ ዘይደሊ፣ ሰራዊት ተጋድሎ ሓንቲ ኤርትራ ኣብ ውክዛግር 74 ዳርጋ መወዳእታ፣ ህዝቢ እውን ምስኣቶ ያውን ክንርሳዕ የብልናን። ህዝቢ እዚ ዘይበሃል ህዝቢ ኣስመራ ካብ ሙሉእ ኤርትራ ወፂኡ ነተን ክልተ ውድባት ኣብ ውግእ ዝነበራ ክዓርቕ ወፂኡ ኣቀራሪብወን እውን። እንተኾነ ግን ስቲል እቲ ሽግር ኣይተፈትሐን። እወ፣ ግን ኣብ ውሽጢ ሰራዊት ናይ ተጋድሎ ሓንቲ ኤርትራ መጠነ ብዙሕ ዘለዎም ሰባት ህዝቢ ክዓርቀና እመጽእ ኣሎ። እዚ ሽግር እዚ ካልኣዊ እዩ። ብካልኣዊ ኢና ክንሪኦ ዘለና ጸላኢ ስለ ዘሎ። ስለዚ ብብረት ክፍታሕ ኣይክእልን ኢሎም ብረቶም ዘውረዱ ነይሮም እዮም። ሕጂ ኣብቲ እዋን እቲ ብወታደራዊ ሕጊ ብረትካ ምውራድ እቲ ፍርዲ ሞት እዩ እንዳፈለጡ እዮም ከዓ ብረቶም ኣውሪዶም። ምናልባት ነቲ ሽዑ ዝኸይድ ዝነበረ ውግእ፣ እዚ ተቃውሞ እዚ ንተጋድሎ ሓንቲ ኤርትራ ንድሕሪት ናብ ሮራ መንሳዕ ክትምለስ ገይርዋ እዩ። ዝርዝር ከይኣቱ እንዳፈርሓዊ እየ። ሕጂ ናብቲ ሕቶኻ ክመጽእ እንታይ እዩ? ኣነ ኣብ ብዙሕ ናይ ውግእ ሕድሕድ ውግኣት፣ unfortunately፣ ተሳቲፈ እየ። እሞ እቲ ኣብ ውግእ ሕድሕድ ዝጠፍእ ንብረት፣ ዝጠፍእ ህይወት፣ ዝጠፍእ ዝደክም ሞራል መጠነ ሰፊሕ እዩ። ብዘይ መጠን። ምኽንያቱ እቲ ሩባ ብሓባር ንፈልጦ፣ እቲ ጎቦ ብሓባር ንፈልጦ፣ በየኒ ጸላኢ ዝመጸካ ኣይትፈልጥን። ባዕዳዊ ጸላኢ እንድሕር ኮይኑ በየኒ ይመጽእ ኣሎ ትፈልጥ ኢኻ። ከመይ ጌርካ ተዳሊኻ ትጸንሕ ትፈልጥ ኢኻ። ውግእ ሕድሕድ ግን፣ ማለት unpredicted፣ በየን ከም ዝመጸካ፣ ኣበይ ከም ዝጅመር፣ ኣየናይ ሰዓት ከም ዝጅመር ክትፈልጥ ኣይትኽእልን ኢኻ። ስለዚ ንሞራል ናይ ተጋዳላይ ብዙሕ ሃስዩ ሞራል። ካልኣይ፣ ምናልባት ክጋገ ክእል እየ፣ ግን ምስ ጸላኢ ኣብ ቀጻሊ ናይ ሰሙን ውግእ ዝጠፍእ ህይወት ናይ ተጋዳላይ መስዋእቲ ብኣና ይኹን ዋላ ኣብ ህዝባዊ ግንባር ኣብ ውግእ ሕድሕድ ኣብ ሓደ መዓልቲ ክጠፍእ ይኽእል እዩ፣ ምናልባት እውን ኣብ ሰዓታት ክጠፍእ ይኽእል። ስለዚ እቲ ኣብ ውግእ ሕድሕድ ዝጠፍአ ህይወት ናይ ተጋዳላይ ኣዝዩ ብዙሕ እዩ፣ ብቐሊል ክግመት ኣይክእልን እዩ። ስለዚ ውግእ ዘይነብር፣ እቲ ሽግራት፣ እቲ ጎንፅታት ብዲሞክራሲያዊ ኣገባብ ፈቲሑ እንተዝነብር እንታይ እየ ዝብል ዘለኹ። ግን ዓቕሚ ጸላኢ ክሳብ ክንድዚ ንሰውራ ኤርትራ ከናውሖ ኣይምኽኣለን። ንባዕሉ እቲ ናይ 75 ኣስመራ ክሳብ ጸዓዘጋስ ማለት ጻዕዳ ክርስትያን ንኣቱ ነርና፣ ዓዲ ሓሙሽተ ንኣቱ ነርና፣ ይርእዩና ነይሮም፣ ይትኩሱና እውን ኣይነበሩን። ስለዚ ክሳብ ክንድዚ ተዳሂሎም ነይሮም፣ ክሳብ ክንድዚ ከዓ ፍናን ነይሩና። እቲ እዋንቲ ንኤርትራ ንኣስመራ ክትሕዛሲ እቲ ዝቐለለ ነገር ነይሩ ማለት እዩ። ደርጊ እውን ኣብቲ ዝደኸመ ሸነኽ ነይሩ። ተመሊሱ ሓይሊ ምረኸበ ዶ ካልእ ነገር እዩ። ግን ኣብ 75 እውን እቲ ሙሉእ ኤርትራ ናፃ ምግባር ይከኣል ነይሩ። ካልኣይ እቲ ናይ 77 ጀካ ኣስመራ፣ ዓዲ ቀይሕ፣ ባረንቱ፣ ብጀካ እዚአን ኩለን ከተማታት ኤርትራ ዋላ እቲ መሬት ኤርትራ ነፃ ኮይኑ ነይሩ። ግን ኣብ ክንዲ እቲ ዝነበረ ሓይልታት ህዝባዊ ግንባር ተጋድሎ ሓርነት ኤርትራን ብዙሕ ግዜ ናይ ስምረት ርክብ ገብር ነይሩ፣ ብዙሕ ግዜ ይዛተ ነይሩ። ግን ኣብ መወዳእቱ እንታይ እዩ? ፋሕ ብል። ስለዚ ሽዑ ዝነበረ ዓቕምታትካ ኣኪብካ ንጸላኢ ምምካት ይከኣል ነይሩ። ተጋድሎ ሓርነት ኤርትራ በይናሲ ኣብ መረብ ን44 መዓልቲ ጠጠው ኣቢላቶ ንጸላኢ ንበይና። እቲ ናይ 78 ክልቲአን ውድባት ብሓንሳብ ሰሚረን ካብ መጀመርያ ትሒዘን ንጸላኢ ኣብ ክንዲ ክሳብ ዝወረካ ክሳብ ዝሃጅመካ ትጽበ፣ ካብቲ ዝብገሰሉ ዝነበረ ብዓዲ ኣቡን ድዩ ኣብ በዚ ገርሀ ሱርናይ ድዩ እንዳኸድካ ክትቃዕ ኣካል ነይሩ እዩ። ስለዚ እንታይ ክሕፅረልካ፣ የስ ቃልሲ ህዝቢ ኤርትራ ብብዙሕ ዓመታት ክሓፅር ይኽእል ነይሩ። መስዋእቲ ኤርትራውያን ብብዙሕ ክጎድል ይኽእል ነይሩ ኢለ ይኣምን። ምናልባት መሊሰልካ ክኸውን ተስፋ ገብር። ኣብዚኣ ግን ጠጠው ክብል እየ። ዝሕግዙ ተልዮም ከዓ ተስፋ ገብር ክሕግዙ። ሓንቲ ግን ኣብታ ናይ ኪዳነ ሓጎስ ዝበላ ዕድል ተረኺበ ክምልእ ቁሩብ ንዓይ እውን ዝስምዓኒ ነገር ማለት እዩ። ኣዝያ ኣገዳሲት ሓሳብ ይቕሪቡ። ስለዚ ንዓይ እውን ካልእ ትሪገር ገይራትኒ ስለ ዘላ ናብኣ ክምለስ እየ ድሕሪ ዕድል ተረኺበ። የቐንየለይ። እስከ። Otan, Eritrean Edri Jeganuna official room. ናትካ እቲ ግዜ ጸጋይ ሓወይ፣ ድላይካ ክትብለሉ እቲ ንጠቅም እዩ ትብሎ ኩሉ ክትበና ናትካ እዩ ትዕድል። ሕጂ ንሕና ንዓኻ እታ ሽኡ ዝግበር ትግበር ኣይንብለካ ኢና፣ ናትካ እዩ፣ መዓልትኻ ኢሎም መዓልቲ። ያ፣ ስለዚ ቀጽል። እወ፣ ኪዳነ ሓጎስ ኣዝዩ ኣገዳሲ ዝኾነ ጉዳይ ኣብዚ ጉዳይ እዚ እንታይ ኣምፅኡ፣ ህዝቢ ኤርትራ ሲ ኣብ ሕድሕዱ ተዋጊኡ ኣይፈልጥን። ኣብ ሕድሕዱ ውድባት ኤርትራን ኣብ ሕድሕደን ተዋጊአን። ሕጂ ከም ሓንቲ ኣብነት ክገልጸልኩም ናብቲ ሰፊሕ ነገር፣ ኣብ ውግእ ሕድሕድ ኣብ ዝካየደሉ ዝነበረ እዋን፣ ኣነ ብፍላይ ኣብ ዝነበርኩሉ ሸነኽ ድንበዛን ዓንሰባ ሸነኽ ክሳብ ናይ ባርካ ሰንሒት ዒላ በርዒድ ሸነኽ፣ ሚሊሻ ብተጋድሎ ሓርነት ኤርትራ ዝተሰርዑ ሚሊሻን ብህዝባዊ ግንባር ዝተሰርዑ ሚሊሻን ኣብ ሓደ ዓዲ ይነብሩ ነይሮም። ክልቲኦም ብረት ዓጢቖም እዮም። ውግእ ሕድሕድ ይካየድ ኣሎ። ኣብቲ ውግእ እቲ ናይ ተጋድሎ ሓርነት ኤርትራ ሚሊሻ ምስ ተጋድሎ ሓርነት ኤርትራ ኮይኑ ይዋጋእ ኣንጻር ህዝባዊ ግንባር። እቲ ሓዉ ወዲ ሓወቡኡ ወዲ ዓዱ ከዓ ናይ ህዝባዊ ግንባር ሚሊሻ እንተነይሩ፣ ምስ ህዝባዊ ግንባር ኮይኑ ኣንጻር ተጋድሎ ሓርነት ኤርትራ ይዋጋእ። እዞም ክልተ ሚሊሻ ግን ኣብ ዓዶም ብሓንሳብ ይነብሩ፣ ብሰላም ዓዶም የነባብሩ፣ ናብርኦም ይገብሩ። ፈጺምካ እቲ ናይ ውድባት ፍልልይ ወይ ውግእ ሕድሕድ ናብ ህዝቢ ክልሕኽ ኣይከኣለን። እዚ ከዓ መረዳእታ ወረጃነት ናይ ህዝቢ ኤርትራ ምስክር፣ ዓቢ ምስክር እዩ። ካልኣይ፣ ብፍላይ ከባቢ ዓንሰባ ንኣብነት እቲ ጀብሃ ናይ ኣስላም እያ፣ ህዝባዊ ግንባር ናይ ክርስትያን እያ ተባሂሉ ዝበሃል ዝነበረ ዘይሓቂ እዩ። ግን ኣብቲ ህዝቢ እውን ፈጢሩ ዝነበረ ኩነታት እንተኾነ እውን፣ ንኣብነት ካብ ዓንሰባ ክሳብ መንሱራ ከይዶም፣ ክሳብ ሕኮኽ ከይዶም፣ ክሳብ ከረን ኣትዮም፣ ኣብ ኩሉ ኣብ ዕዳጋ ራኸቡ። ዋቱ ሕድሕድ እንዳሃለዎ ከሎ ኣብ ዕዳጋ ራኸቡ፣ ዘምፅዎ ይለዋወጡ፣ እቲ ዝደለየ ደለየ ረኺቡ ይኸይድ ብሰላም። ስለዚ እንታይ እዩ እዚ? ናይ ምንታይ ምልክት? ናይ ጭዋነት ምልክት እዩ። ህዝቢ ኤርትራ ኣብ ሕድሕዱ ኣይተዋቅዐን ክሳብ ሕጂ። እዚ ኩሉ ንክዋቃዕ ክፈጥር ዝኽእል ኩነታት እንዳነበረ ቀደም ተዋቂዑ ኣይፈልጥን። ስለዚ እቲ ጨዋነት ናይ ህዝቢ ኤርትራ ነታ ኪዳን ዘቕረባ ዝያዳ ምስማርያ ኣገዳሲ እዩ። ስለዚ እቲ ካልእ ወፃእተኛታት ኣብነት ኣብ ኣስመራ ዝተገብረ ነገር ነይሩ፣ ወታደራት ሱዳን፣ ገለገለ ክንጠቅስ ንኽእል ኢና፣ ግን ናይ ወፃኢ ኢድ ዝነበሮ እዩ እምበር ኤርትራውያን ባዕላቶም ዘበገስዎ ኣይነበረን። ስለዚ የቐንየለይ። እሞ ነታ ኪዳነ ሓጎስ ዘቕረባ ኣዝያ ኣገዳሲት ነገር ንምውሳኽ እየ። Thank you። ኪዳነ ማይክ የለኻን እኮ። ኮርድ፣ ኣነ ኮርድ ኣለኒ። Okay, thank you. No, no, ደሓን፣ thank you። እሞ እዛ መመላእታ ኣነ ድህብ ዘለኹ ጸጋይ ነጋሽ እዩ፣ ኣነ ኣይካንት እየ ዘለኹ። ሕጂ እቲ ሓውና ዝሓተቶ ሕቶ ሲ ዓቢ ሕቶ፣ ከቢድ ሕቶ፣ መዓት መጻሕፍቲ፣ መዓት ትንተናታት ዘድልዮ እዩ። ብሓንቲ ቃል ክሓልፎ እየ። እቲ ኩናት ሕድሕድ ጠንቀ ብዙሕ እዩ ነይሩ፣ ብዙሕ ምኽንያታት እዩ ዘለዎ። እታ ቀንዲ ነጥቢ ግን ታሪኽና ናይ ተሳራረዝቲ ሓይልታት እዩ። እቲ ሓደ ነቲ ሓደ ኤክስክሉድ ክገብር፣ ክነጽግ፣ ከጥፍእ በዚ ስለ ዝኸደ ከሲርና ደይከሰርናን? እወ። ሃገራዊ ዕማም ቀልጢፉ ዶ ናጽነት ምስ ተራኸበ? እወ፣ መሓጸረ ነይሩ። ሕጂ እውን ሃገራዊ ናጽነት ጥራሕ ኣይኮነን፣ ህዝባዊ ልዑላውነት እውን እዘን ተቃውሞ ውድባት ብሓደ ዝሰርሓ ነይረን እንተትኾኑ ቀደም እቲ ጭቆና መልገሰ ነይሩ። ስለዚ እቲ ሽግር ሕጂ እውን ይኸይድ ኣሎ። ግደፍ ዶ ተቃውሞ ደንበ ነነድሕዱ ብሓድነት ተዝሰርሕ ሲ ዋላ ህዝባዊ ግንባር ብሓንሳእ ተትቕጽል ነይራ ኣብ ኣስመራ ምስ ኣተወት ነቲ ኩሉ ጠለባትን ስምዒታትን ናይ ህዝባዊ ግንባር እንተዝኽበር ነይሩ ዋላ ህዝባዊ ግንባር ሓንቲ ብሓንትነታ ከምታ ኣብ ኣስመራ ዝኣተወቶ ተትቕጽል ብዙሕ ቁም ነገር ምገበርና ነርና። ስለዚ እወ ሓቅኻ፣ እዚ ዓብዪ መለሲ ተራ ሰብ ዝፈልጦ እንድዩ። ሓደ ሃገራዊ ሓይሊ እዩ ተሃሪሙ። እቲ ዕማም ኣብ ክንዲ ብኩሎም ደቁ ናይ ህዝቢ ኤርትራ ዝዕመም ብፍርቂ ደቁ ኮይኑ ተሃሪሞም። ንኣብነት ክገልጸልኩም፣ ወያነ ንተጋድሎ ሓርነት ኤርትራ ክትሃርም ምስ ሻዕብያ ኮይና 5500 ሰራዊት ኣጥፊኣ። ናታ ናይ ወያነ እየ ዝብለኩም ዘለኹ፣ ብጽሑፎም እየ ዝኸይድ ዘለኹ፣ ይግምት የለኹን። ሕጂ ሓሙሽተ ብሪጌድን ሓሙሽተ ዋላ ሽዱሽተ ብሪጌድ ኣጥፊኦም። ካብ ደንከል ክሳብ ዒላ ዓብደላ፣ ካብ ምብራቕ ኤርትራ ክሳብ ምዕራብ ኤርትራ ተዋጊኦም። ዓመት ሙሉእ ወሲዱ እቲ ኩናት ሕድሕድ፣ እቲ ካልኣይ ኩናት ሕድሕድ ማለት እዩ። ቀዳማይ ኩናት ሕድሕድ መቐጸልቱ ከዓኒ ካልኣይ ኩናት ሕድሕድ እዩ ነይሩ። እወ ግዙፍ ሃገራዊ ሓይሊ ተሃሪሙ። ሓደ ኣብነት ክገልጸልኩም፣ ስለምንታይ መዓልቲ ስውኣት 20 ሰነ ኮይኑ? ደርጊ መደብ ኣውፂኡ ንሰውራ ኤርትራ ክሃርም፣ ድሓር እግረ መንገዱ ተጋድሎ ሓርነት ኤርትራን ህዝባዊ ግንባርን ክዋጋእ ምዃነን ፈሊጡ፣ ምስ ፈለጠ ኣዝቂጡ፣ ኣብ ከባቢ ተራእምኒ ኣብ ጽልማ የሕልፈና ነይሩ ደርጊ ንዓና። እቲ ኩናት ሕድሕድ ክንቅጽሎ። ምኽንያቱ ደርጊ ሓዲኦም ክፉ ነንሕድሕዶም ሓይሎም ይወድኡ እሞ ድሓር ቀስ ኢለ የርክበሎም ኢሉ። ሽዑ 82 ጀሚርዎ። 82 ካብ ወርሒ 1 ክሳብ ሰነ ንህዝባዊ ግንባር ንበይና ሃሪምዋ። ስለዚ መልሲ ናይዚ ሕቶኻ እዩ። ካብ 82 ወርሒ 1 ክሳብ ወርሒ 6 ንህዝባዊ ግንባር ኣብ ሓውሲ ዳርጋ ቁሩብ እዩ ነይሩ መውፅኦም እምበሪ ዳርጋ ኣብ ክቢ እትይዎም 10,000 ተጋዳላይ ተሰዊኡ። ስለዚ ኣኻ 20 ሰነ እቲ ዝበዝሐ መስዋእቲ ዝተጓነፎ ንሰውራ ኤርትራ በዚኣ 20 ሰነ ትበዓል። ሕጂ እዚ እቲ ኩናት ሕድሕድ ጠንቂ ኩናት ሕድሕድ እዩ እሞ እወ ኩናት ሕድሕድ ንሓይሊ ሰውራ ኤርትራ ሃሪምዎ። ሕድሕዳዊ ምትፍናን ቀልጢፍና ነፃነትናን ሓርነትናን ከይንረክብ ዓንቂፍና፣ ሕጂ እውን ይዕንቅፈና ኣሎ። ምክንያቱ ኩናት ሕድሕድ ማለት እንታይ ማለት እዩ? ኣብ ነንሕድሕድካ ተሓባቢርካ ሃገርካ ኣብ ክንዲ ትሃንፅ ነንሕድሕድካ ምትንኳል፣ ነንሕድሕድካ ምትህርራም። ስለዚ ሕድሕዳዊ ዘይምስምማዕ እንድዩ፣ ብብረት ደረጃ ዝተገልፀ ማለት እዩ፣ ቆይቁ ማለት እንድዩ። ስለዚ ሕጂ እውን እቲ ኩናት ሕድሕድ ሁሉ፣ ሕጂ እውን እቲ ኩናት ሕድሕድ ኣሎ። ኩናት ሕድሕድ ናይ ሽግራት ዘይምፍታሕ ማለት እዩ። እሞ እዚ ቀፃሊ ሽግርና እዩ። ካብ ንጅምር ሰውራ ጀሚርና ክሳብ ሕጂ ዘሎ ሽግርና እዩ። እሞ ነዚ ሽግርና ንምፍታሕ ሃየ ኩላህና ንተዓጠቕ። የቐንየለይ። ግርም። እስከ ኩልኹም ንከታተሎ ዘለና ኣስተምህሮ እስከ ሓደ ሓደ ግበሩለይ። ዋላ ኣብ ፌስቡክ ዘለኹም ከመይ ይጠቕመና ኣሎ? ከመይ ንከታተሎ ኣለና? ሎም መዓልቲ መዓልቲ ነፃነት እዩ። ስለዚ ምስ ከምኡ ዝኸይድ ሕቶታት ክንመሃረሉ ዝኽእል ሕቶታት ክነቕርብ ኢና። ከምኡ ምግባርና ንቅፅል ኢና። ብዝኾነ ግን ሓተቲ ጥራይ ኣይኮናን፣ ተሓተቲ ከዓ ክንከውን ኢና ሎም መዓልቲ። ተሓተቲ ንሕና ዘይመለስናዮ ከዓ ኣጋይሽና ክምልሱልና እዮም። እስከ ኩልኻትኩም ብሓደ ፀሓፉ ኢኹም። ክንገረኒ እዩ፣ ብኣድሚናትና ክንገረኒ እዩ። ሰውራ ኤርትራ ብመን፣ መዓስ፣ ኣበይ ተጀሚሩ? ሰውራ ኤርትራ፣ እቲ ዕጥቃዊ ሰውራ ኤርትራ ብመን፣ መዓስ፣ ኣበይ ተጀሚሩ? ኩልኹም ኣብ ፌስቡክ ዘለኹም፣ ናብ ፓልቶክ ዘለኹም እስከ ፀሓፉ። ኩልኻትኩም ኣበይ፣ መዓስ፣ ብመን? እስከ ሓድነትና እስከ ደይቢ ንገርኒ ኢኺ። እንታይ ይፀሓፍ ኣሎ? ምጅማር ብረታዊ ቃልሲ ኤርትራ ሰለስተ መልሲ እየ ፅበ ዘለኹ። ብመን፣ መዓስ? ምጅማር ብረታዊ ቃልሲ። I think መልሲ የለን ዲዳ። እንታይ እዩ? እንታይ ዳ ማይክ ጠፊኡ ሰብ ደይመፅእ ዘሎ ሰብ? ትሰምዓኒ ኣለኻ? ሰውራ ኤርትራ መዓስ፣ ብመን፣ ኣበይ ተጀሚሩ? ኣነ ስማዕ የለኹን። እዚ ኣብ ሕድሪ ጀጋኑና ፓልቶክን ኣብ ሕድሪ ጀጋኑና ፌስቡክን ትሳተፉ ዘለኹም ኩሉ ግዜ ኣጋይሽ ጥራይ ክነዋጥር ኣይኮነን፣ ክንዋጥር ከዓ ናይ ግድን እዩ። ቀሊል ሕቶ ከዓ ከቢድ ሕቶ ኣይኮነን። ዝኾነ ኤርትራዊ ዋላ ማህፀን ኣዲኡ ከሎ ክምልሶ ዘለዎ ሕቶ እዩ። ኣለኹ ሓቀይ ሕጂ? እስኪ ሓድነትና እስኪ እንተለኺ ደይቢ ካብቲ ፅሑፋት ገለ ገለ ኣንብብለይ። እዋ ትስማዕ ኣለኹ። እስኻ ትሰምዓኒ ኣለኻን ጎተና? ትሰምዓኒ ኣለኻን? ትሰምዓኒ ኣለኻን ንስኻ? ከም ገለ ግበር። ሕራይ፣ ሕጂ ሰሚዐኪ፣ ሕጂ ሰሚዐኪ። ኦኬ፣ ቴንክ ዩ። ምጅማር ብረታዊ ቃልሲ ኤርትራ ዲኻ ትብል ዘለኻ ሓቀይ? እወ፣ ኣብ መዓስ ንዓኺ ኮንኩ እንዳሓተኪ ዘለኹ። እወ፣ ሕጂ መዓስ፣ ኣበይ፣ ብመን ተጀሚሩ? ቅዋመይ እድሪስ ዓዋተ ጥራይ ትብለካ ኣላ። ኦኬ። ኣውዛ ብዓዋተ ኣብ መስከረም 1900 ኣብ ጎቦ ኣዳል ይብለካ ኣሎ። ግርም፣ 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 ግርም። በቃ ጽቡቕ። እወ፣ መስከረም 1 1961 ብኣቦና ሓምድ እድሪስ ዓዋተ ኣብ ጎቦ ኣዳል ቃልሲ ኤርትራ ንመጀመርያ ግዜ በቲ ብረታዊ ቃልሲ ጀሚሩ ማለት እዩ። ኣብ 91 ጉንበት 24 ከዓ ተዛዚሙ፣ ብነፃነት ተዛዚሙ። ሕቶ ቃልሲ ኤርትራ ነፃነት እዩ ነይሩ፣ ሰላማዊ ቃልሲ እዩ ነይሩ። ግን እሱ ስለ ዘይተሰምዐ ከዓ ብብረታዊ ቃልሲ ናይ ግድን ክቕፅል ኮይኑ፣ ኣብ መጨረሻ ከዓ ዓወትና ነፃነትና ንረኸብናሉ መዓልቲ ከዓ 91። ስለዚ 30 መዓልቲ ወሲዱ። እምበኣር ሕጂ ናብቲ ቀፃላይ ሕቶይ ክሓልፍ እየ። ናብ ኣጋይሽና፣ ብፍላይ ናብ ጋሻና ሓውና ጸጋይ ነጋሽ ብዛዕባ ምጅማር ብረታዊ ቃልሲ እየ ክሓተካ። ቅድሚ ምጅማር ብረታዊ ቃልሲ ኩላና ከም ንፈልጦ ማሕበር ሸውዓተ እናተባህለ ዝጽዋዕ ዳርጋ ኣብ ኩሉ ክፋላት ሃገርና ምንቅስቓሳት ነይሩ። ዳሕራይ ካብ ማሕበር ሸውዓተ ከዓ ናብ ብረታዊ ቃልሲ ሓሊፍና። ማሕበር ሸውዓተ ወይ ከዓ ሓራካ ኣወዳድብኡ ከመይ ይመስል ነይሩ? እቲ ናይ ሽዑ ንሕጂ እውን ክንወዳድብ ምእንቲ ክሕግዘና ኢለ እየ። ብኸምኡ ካብኡ ዝበለጸ ክንሓስብ ኢና፣ ግን ገለ መበገሲ ክጠቕመና ምእንቲ። ሽዑ መንእሰያት እዮም፣ ተምሃሮ እዮም፣ ሎሚ ከዓ መንእሰያት ኣለውና። ስለዚ እስከ ካብቲ ናይ ኣቦታቶም ተመክሮ ገለ እንተቐሰሙ፣ ማሕበር ሸውዓተ ወይ ሓራካ እንታይ እዩ? እንታይ ዓይነት ስራሕ ሰሪሑ? ካብኡ ኸ ብኸመይ ናብ ብረታዊ ቃልሲ ክንሰጋገር ኮይኑ? ስለምንታይ ብኸምኡ ዘይቀጸለ? Thank you። ናባኻ ኣያና ጸጋይ። ይስማዕ ኣለኹ ድየ? እወ፣ ክንተሓጋገዝ ኢና። ኣብዚ እውን እቲ ብስዒድ ናውድ መሪሕነት እዩ እቲ ማሕበር ሸውዓተ ኣብ ፖርት ሱዳን ከም ዝተመስረተ። ስዒድ ናውድ ኣባል ናይቲ ኮሚኒስት ፓርቲ ናይ ሱዳን እዩ ነይሩ። ስለዚ እቲ ኣተሓሳስብኡ፣ እቲ ፍልስፍናዊ ኣረኣእይኡ ልክዕ ምስቲ ናይ ሱዳን ኮሚኒስት ፓርቲ ዝወሃሃድ እዩ ነይሩ ማለት እዩ። ብኡ መንፅር እዩ ከዓ እቲ ናይ ኤርትራ ርእይዎ። ስለዚ ግን እቲ ስርርዕ ኣንደርግራውንድ እዩ ነይሩ። ኣብ መንእሰያት ተምሃሮን ሰራሕተኛታትን ዘትኮረ፣ ኣብ ሙሉእ ኤርትራ ከዓ ኣብ ሓፂር እዋን ተዘርጊሑ ዝነበረ እዩ። ሕጂ እቲ ዕላማ ንፌደሬሽን ወይ ንናፅነት ኣብ ሓፂር ግዜ ናብ ቦትኡ ንምምላስ እዩ ነይሩ። ንፖሊስ ሒዝካ፣ ንፖሊስ ናይ ኤርትራ ከሲብካ ማለት እዩ። ሕጂ ብሰላማዊ መንገዲ እዩ። ብሰላማዊ መንገዲ ብዘይ ብረት ንፖሊስ ናይ ኤርትራ ሒዝካ፣ ኣእሚንካ፣ እሞ እቲ ስርርዕ ከዓ ውሽጣዊ ስርርዕ ጌርካ ኣብ ዝሓፀረ ግዜ ናፅነት ናይ ኤርትራ ነቲ ፌደሬሽን ዝነበረ ንምምላስ ዝዓለመ እዩ ነይሩ። ኣብ ብረታዊ ቃልሲ ኣብ መጀመርያ እዋን እምነት ኣይፀንሖምን። ንኣብነት እንታይ ክጠቅስ ፈቱ፣ ወታደራት ሱዳን፣ እቶም ኤርትራውያን ወታደራት ናይ ሱዳን ዝነበሩ ክልተ በራጊድ እየን ነይረን ኣብ ከባቢ ገዳርፍ ከሰላ። ድሕሪ ናፅነት ናይ ሱዳን ግን ንደቡብ ሱዳን ሰዲዶመን። ሕጂ ኣብቲ እዋንቲ እቲ ቃልሲ ናይ ናይጀርያ፣ ኣልጀርያ፣ I'm sorry፣ ይካየድ ነይሩ። እቲ ናፅነት ናይ ሱዳን ንባዕሉ ብዙሕ ዝፀለዎም ስለ ዝነበረ፣ እቲ ናፅነት ናይ ኤርትራ እውን ክረጋገፅ ኣለዎ ኢሎም፣ ብፍላይ ገለ መኮንናት ዝነበሩ ነቶም ወታደራት ኤርትራውያን ከተኣሳስሮም ክኢሎም ምጥርናፍ ኔትወርክ ፈጢሮም ማለት እዩ። ሕጂ እቲ ብቐዳምነት ዝተራኸብዎ ንመን ነይሩ? ንማሕበር ሸውዓተ፣ ንመሪሕነት ማሕበር ሸውዓተ። ሕጂ እቶም ወታደራት ሱዳን ብረታዊ ቃልሲ ክጅመር ኣለዎ ክብሉ ከለዉ፣ ማሕበር ሸውዓተ ግን እቲ ቃልሲ መዓት ክነብሩ ክእሉ እዮም፣ ገና ክፅናዕ ዘለዎ ስለ ዝኾነ፣ ሕጂ ፖለቲካዊ ቃልሲ ኢና ክነካይድ እዮም ዝብሉ ነይሮም። ሕጂ ነዚ ኣብዚኣ ገዲፈ፣ እቲ ብረታዊ ቃልሲ ካን ይመስለኒ፣ ተምሃሮ ኣብ ካይሮ ዝነበሩ በዓል እድሪስ ገላውዲዮስ፣ ካልኦት ብዙሓትን ተምሃሮ ናይ ካይሮ፣ እቲ ኩነታት ኣብቲ ሽዑ ዝነበረ ይጸልዎም ነይሩ። በዓል ኣባላት ናይ ፓርላማ ዝነበሩ በዓል ኢድሪስ መሓመድ ኣደም፣ በዓል ኢብራሂም ሱልጣን፣ እዚኣቶም እውን ንደገ፣ በዓል ኣቶ ወልደ ማርያም ንደገ ክስደዱ ዝጀመሩሉ እዋን እዩ። ስለዚ እዚኦም ብረታዊ ቃልሲ ክጅመር፣ ተጋድሎ ሓንቲ ኤርትራ ከዓ ክበሃል ተሰማሚዖም። ግን መን ይጀምሮ እዩ ነይሩ። ግን ብማዕሪኡ ከዓ ኢድሪስ ሓሚድ ዓዋተ ነቲ ቃልሲ ክጅምሮ ኣብ ምንቅስቃስ ነይሩ። ክዝክሮ ይክእልኒ ሕጂ ንኣብነት ሓደ ሸኽ ባርካ ዝነበረ እቲ ርክክብ ኢድሪስ ሓምዲ ዓዋተን ማሕበር ሸውዓተን ንዕኡ እዮም ረኽቡ ነይሮም። እሞ ግን ብረታዊ ቃልሲ፣ ዕጥቃዊ ቃልሲ እንድሕር ክትጅምሩ ኮንኩም ኣነ ክሕግዘኩም እዩ ዝብሎም ነይሩ፣ የራኽቦም እውን ነይሩ እዩ። ኣብ መወዳእታ ግን ኣብቲ ኣጀማምራ ብረታዊ ቃልሲ ምስ ኢድሪስ ሓሚድ ዓዋተ እውን ክሰማምዑ ኣይከኣሉን። ስለዚ ክልተ ነገር ኮይኑ ቀፂሉ። እሞ እቲ ናይ ማሕበር ሸውዓተ ጉዳይ ኣብ መወዳእታ እቲ ኣብ ዒላ ፃዕዳ ተጋድሎ ሓንቲ ኤርትራ ነቶም ዝተሪፎም ዝነበሩ ብብረት ሃሪማቶም። ዓመተ ምህረት ክርስዓ እየ፣ ግን ኣብ ከባቢ ድሕሪ እቲ ብረታዊ ቃልሲ ማለት እዩ። ተን 63። File Explorer, Alt tab, Eritrean Edri, Alt tab, File Explorer. ስለዚ እቲ ናይ ማሕበር ሸውዓተ ጉዳይ ብከምዚ ገሊኦም ንወፃኢ፣ ገሊኦም ንህዝባዊ ግንባር፣ ገሊኦም ከዓ Remove or expand items, use the arrow keys. Quick access open. Remove or expand items, use the arrow keys. D, level 1. Download. Parent pin drive, parent not checked. Enter. ኦኬ፣ ዝውስኽ እንተሎ ከዓ መርሓባ እንዳተሓጋገዝና መታን ክንዝክሮ። Last month expanded. Last month left parent 1 right parent row. Bottom of file. Last month left parent. Eritrean national anthem dash copy. ኣባይ ቀፅል ፅጋይ ሓወይ። ሶሪ፣ ኣነ ኮሊፈ፣ ኣነ ኮሊፈ፣ ሶሪ። እወ፣ ካብቲ ዝበልክዎ ቁሩብ ክምልእ እንድሕር ኮይነ፣ እቲ ጉዳይ ማሕበር ሸውዓተ ከምቲ ኣቐድም ኣቢልና እውን ክንገልፆ ዝፀናሕና፣ እቲ ዝሓየለ ነቲ ዝደኸመ ናይ ንብረት ናይ ምህራም፣ ብሓይሊ ናይ ምእላይ ኣተሓሳስባ፣ እቲ ንፍልልያትካ ብዲሞክራሲያዊ ኣገባብ ክትፈትሕ ዘይምኽኣል ወይ ባህሊ ዘይምህላው ዝፈጠሮ እዩ። ስለዚ ክሰማምዑ ኣይከኣሉን። ስለዚ ተጋድሎ ሓንቲ ኤርትራ ኣብቲ እዋንቲ ዝሓየለት ስለ ዝነበረት፣ ነቲ ኣብ ዒላ ፃዕዳ ብረታዊ ቃልሲ ንክጅምር ዝንቀሳቐስ ዝነበረ ናይ ክፍሊ ናይ ማሕበር ሸውዓተ ሃሪማቶ። ስለዚ ከም ኣፍልጦይ እቶም ኣባላት ገሊኦም ናብ ተጋድሎ ሓንቲ ኤርትራ መፂኦም፣ ገሊኦም ናብ ህዝባዊ ግንባር ከይዶም፣ ገሊኦም እውን ኣብ ስደት ተሪፎም ማለት እዩ። እሳ ኢለ ነይረ እታ ናይ መወዳእታ ሰሚዕካ እንተኾንካ። ሕራይ ግርም። እሞ እንዳተቃረብና ኢና፣ ሕጂ እንዳተቃረብና ኢና። ዓቢ ጋሻ ኣለና። ልክዕ ሰዓት ፍርቂ ለይቲ ብናይ ኣስመራ ሰዓት፣ 11 ብናይ በርሊን ሰዓት፣ ሰዓት 5 ብናይ ኒውዮርክ ሰዓት ዝኣቱ ሓደ ዓቢ ጋሻ ክህልወና እዩ። ብዝኾነ ሓድነትና እንዳሓበርክና ትከዲ ኢኺ ማለት እዩ። እንድሕር ኣብኡ ከምኡ ምእታው በፂሕና ሰዓት 5 ወይ ሰዓት ፍርቂ ለይቲ ምስ ኮነ ክብሪ ነታ ሃገር፣ ሃገር መዝሙር ክንከፍት ኢና። እሱ ብኡ ኣሽሞ ነብል ኢና። ብኡ ጌርና እቲ ነፃነትና ክነኽብሮ ኢና ብሃገራዊ መዝሙርና። ድሕሪኡ ከዓ ናብቲ ናይ ወዲ ዓዋተ ዶክተር ከራር እዋናውን ሃገራውን መልእኽቲ ክንሰምዕ ኢና ማለት እዩ። ድሕሪኡ እንደገና ናብ ጋሻና ክንምለስ ኢና ማለት እዩ። ብዝተረፈ ያ እሞ ኣይ ቲንክ እታ ዘላትና ብዙሕ እውን ኣይክትከውን እያ። እስኪ ኣብዛ ጉዳይ እዚኣ ኪዳነ ሓጎስ ትብሎ እንተለካ መመላእታ እስኪ ሃበና። ኣብዛ ጉዳይ እዚኣ ስጋዕ ካልእ ሕቶ ድሕር ከፊትና ከይገፍሓና ምእንቲ። ታንክ ዩ። እስከ ሰብ ኣሎ ድዩ ኣብ ማይክ? እስኪ የብልናን መስለኒ። ኦኬ፣ እሞ ተን ተሪፈናና ዘለዋ ውሕዳት ደቃይቕ ክንጥቀመለን። ኣብ ሓደ እዋን ሓደ ክቡር ኤርትራዊ ኣቦ ነፃነት ኤርትራ ርግፅ ኮይኑ እዩ፣ ወላ ሓንቲ ዝኽልክሎ የለን። ነዚ ነፃነት እዚ ኸዓ ንሕና ንእግዚኣብሔር ባሪኽልና ኢና ረኺብናዮ ዘለና ወይ ከዓ በፂሕናዮ ዘለና። ነዚ ዘውዲ እዚ ዝተንከየ ወይልኡ ዝበለ ክቡር ኣቦ ኤርትራዊ መን እዩ? መዓስ? እዚኣ እስከ ክንምልሳ። 2 ደቂቕ ተሪፈናና ኣለዋ። ነዚ ዘውዲ፣ ነዛ ዘውዲ እዚኣ ዝተንከፈ ወይልኡ ዝበለ ክቡር ኤርትራዊ ሃገራዊ ኣቦ መን እዩ? ኦኬ። ኦኬ። ወልደኣብ ወልደማርያም ይብሉኻ ኣለዉ። ልክዕ፣ ብልክዕ። መዓስ? ኣብ እንታይ ኣጋጣሚ? እስከ ንሳ ምናልባት ተኣሽሙ ክትገብርዋ ፈትኑ። መዓስ እዮም ከምኡ ኢሎም ኣቦና ወልደኣብ ወልደማርያም? ኣብ ምንታይ ኣጋጣሚ? ሕራይ፣ ኣብ 1992 ንብሉኻ ኣለዉ፣ ኣብ ገለገለ ኸዓ 1986፣ ገለገለ ኸዓ 1991 ንብሉኻ ኣለዉ። ካብ ሰለስቲኤን ኣይተረኽበትን። ገና መልሲ በጻሕናን ኣለና፣ ኣይተበጽሐትን። 987። ብርግጽ ኣብ ምንታይ ኣጋጣሚ? ያ፣ ኣበየናይቲ ኣጋጣሚ? ያ። ኣብ ውድባዊ ጉባኤ፣ ኣብ ውድባዊ ጉባኤ። ያ፣ መበል ክንደይ ውድባዊ ጉባኤ? መበል ክንደይ? ናይ መን ውድባዊ ጉባኤ ኸ? ናይ መን ውድባዊ ጉባኤ? ካልኣይ ውድባዊ ጉባኤ። ካልኣይ ውድባዊ ጉባኤ ህዝባዊ ግንባር። ህዝባዊ ግንባር እያ። የስ፣ ኣብ 1987 ኣቦና ወልደኣብ ወልደማርያም ኣብ 82 ዓመቶም፣ ኣብ 63 መበል፣ ማለት ነጻነት ኤርትራ ናይ ምድላይ ዘሕለፍዎ ናይ ቃልሲ ዓመቶም እዮም ከምዚ ኢሎም ተዛሪቦም። ሽዑ ቃልሲ ኤርትራ ካብ ዝጅምሩ 63 ዓመት ኣሕሊፎም፣ ዕድሚኦም ብጠቕላላ ኣብቲ ሽዑ ሰዓት ኣብ 87 ከኣ ወዲ 82 ዓመት ነይሮም። ኣብቲ ሽዑ ከኣ እዮም ኣብ ካልኣይ ውድባዊ ጉባኤ ካብ ወጻኢ መጺኦም ናብ ውሽጢ ሓራ መሬት ኣትዮም ኣብቲ ጉባኤ ተረኺቦም እዮም ነዚ ታሪኻዊ ዘረባ ኣስሚዖም። ስለዚ ኩላህና ምእንቲ ክንፈልጦ፣ 63 ዓመት ካብ ዕድሚኡ ሓደ ሰብ ክጋደል ከሎ እንታይ ማለት ምዃኑ ፍለጥዎ። ሕጂ እውን ከምኡ ኣለውና። እዞም ኩሎም ተጋድሎ ሓርነት ኤርትራ ንብሎም ዘለና ኣያታትና ማዕሪኡ ወይ ካብኡ ከባቢ ዝተቓለሱ ኣያታት እዮም ዘለውኹም ኣቦታት። ስለዚ ክብሪ ነቲ ቃልሲ እንድሕር ክንህብ ኮይና ክብሪ ከዓ ነቶም ኣቦታትና ይግብኦም እዩ። Thank you። እሞ I think ሰዓት እንዳኣኸለት እያ። ርሑስ በዓል ነጻነት፣ ርሑስ በዓል ነጻነት። ዳርጋ ሕጂ ኣብ ኣስመራ ልክዕ ፍርቂ ለይቲ ዝኣኽለሉ ሰዓት ኮይኑ ኣሎ። በዚ መሰረት ከኣ ኣብ ኣስመራ ከምቲ ናይ ቀደም ንሕና ዝገደፍናዮ እንተ ደኣ ሃልዩ መስለንን እዩ። ግን ከምኡ እንተ ደኣ ሃልዩ ኩሉ እቲ ካቴድራል ዝበሃል፣ ጎደና ሓርነት ዝበሃል ኮታ ሰብ ብሰብ ኣዕለቕሊቑ መርገጺ እግርኻ ዘይርከበሉ እዩ ነይሩ እቲ ቀደም። ስለዚ ንዕኡ እኳ ክንረኽቦ ተዘይከኣልና ኣብ ገገዛና ኮይንና ግን ብብልዕን መስተን ብወኻዕታ ብፌስታ ጽቡቕ ተዘክሮ ክነብዕሎ ስለ ዘለና ቅድሚ ናብ ካልእ ምኻድና መጀመርታ ሃገራዊ መዝሙርና፣ ክብሪ ሃገርና በቲ መዝሙርና እዩ ዝግለጽ። ሃገራዊ መዝሙርና ክንገብር ድሕሪኡ ናብቲ ዝቐጽል ፕሮግራማትና ንሓልፍ ኢና። Thank you። ሓንሳብ። News edit alt tab Windows Media Player. Menu bar. Leaving menu. Type in text. ኦኬ፣ ኦኬ። ቀላል ሕቶ፣ ቀላል ሕቶ። ከይትድቅሱ ከዓ ምናልባት ትድቅሱና ከይትህሉ፣ ዘረባ ጥራይ ጌርና ከይንኸውን ትድቅሱና ከይትህሉ። ሕጂ ምሳና ዝጸንሐ፣ ሕጂ ምሳና ዝጸንሐ ጋሻና ኣዝዩ ጀግና ወዲ ጀግና ጋሻና ሽሙ መን እዩ? እስኪ ዋላ ብፌስቡክ ዋላ ብታሽሙ። ኦኬ፣ ሽሙ መን እዩ? ወዲ መን እዩ? እስኪ ቁሩብ ትከታተሉና ከም ዝጸናሕኩምን ከም ዘይጸናሕኩምን ንምፍላጥ እዩ። ብሓንሳእ ከም ዝጸናሕናን ከም ዘይጸናሕናን ክፈልጥ ስለ ዘለኒ እዩ፣ ብኻልእ ኣይኮነን። ኦኬ፣ ሕጂ ምሳና ዝጸንሐ ወዲ ጀግና ኤርትራዊ ሓውና ሽሙ መን እዩ? ወዲ መን እዩ? እስኪ ወይ ተኽለ ወይ ከዓ ሓድነትና። ኣለኹ፣ ኣለኹ፣ ኣለኹ። ሓድነትና ያብሉኻ ኣለኹ። ብሓንሳእ ወዲ ሓምድሪስ ዓዋተ እብሉኻ ኣለኹ። እዋ። ከራር ዓዋተ፣ ዶክተር ከራር ዓዋተ እዩ ክኣብሉኻ ኣለኹ። በቃ፣ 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 በቃ። ዶክተር ከራር ሓምድ እድሪስ ዓዋተ። ኦኬ? ዓዋተ። That's it። ስለዚ ኩሉ ግዜ ጀግና ጀግና እዩ ዝወልድ። ብርግጽ ኣቦና ሓምድ እድሪስ ዓዋተ ከዓ ጀግና ወዲ ወሊድልና። እዚ ክበና ዝጸንሐ ኣዝዩ መሬት ዘይወድቕ ማዕዳን ምኽርን ኣብ ልብና የሕድሮ። መቸም ኣብ መዓልቲ ነጻነት ምስ ከም ዝመሰሉ ደቂ ጀጋኑ ምውዓል ክብሪ እዩ። ስለዚ ናይ ብሓቂ ንዓይ ብወገነይ ክብሪ ስምዓኒ ምስ ሓውና ዶክተር ከራር ምጽናሕና። I think ከምዚ ገፊሕ ሜዳ ተዝኸውን ኩላህና ኤርትራውያን ዋላ ኣብዞም ኣብ ፌስቡክ ዘለና ንኹን ኣብዚ ሕድሪ ጀጋኑና ተር ኢልና ምስኡ ምተሰኣልና። ግን ሓደ መዓልቲ ክመጽእ እዩ ደሓን ኣብ ኤርትራ ኣብቲ ጎቦ ኣዳል ከይድና ዋላ ክንሰኣል ኢና ኩላህና። ሓቀይ ዶ? ከምኡ ክንገብር ኢና። ጎቦ ኣዳል ናይ ተኹሲ ጥራይ ኣይኮነትን፣ ናይ ሓጎስ ናይ ፌስታ እውን ክንገብራ ኢና። ምክንያቱ እዚኣ ቱሪስት ኮይንና ኩላህና ኤርትራውያን ንኸዳ ቦታ እያ ክትከውን ንቐጻሊ። ኣቦና መጀመርታ ተሰቒሉ ኣበደን ንመግዛእቲ ዝበለላ፣ I think ንግደትና፣ ንግደት ክንገብረላ ኢና ኩላህና ኤርትራውያን። ኣብኡ ጥራይ የብጽሓና። ስለዚ ቁሩብ ሓንጎልና ድኽም ኢሉ ከይከውን፣ ሓድነትና ሓፍተይ ገለ ዝቐረብክልና እንተሎ፣ ኩሉ ግዜ ኣደን ሓፍትን እያ ናይ ውሻጠ ትቕርብ እሞ፣ እስኪ ናባኺ ክንሓልፍ፣ ንስኺ ቀርብልና ክተን ቀረብክልና ክንሰምዕ። ያ፣ thank you። ሄሎ፣ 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 ሄሎ። ክቡራት ኤርትራውያን፣ እስኪ ሓየት እንታ እያ ጸኒሓ እዛ ደርፊ። ኣነ ሓየት ኣይኮንኩ ዝብል ኤርትራዊ ኣለና ድዩ? እስኪ ሓየት ዲናታ? እስኪ ሓየት ዲና? ኩልኻትኩም ሓየት በሉ እስኪ። ሓየት ኢና። ጀጋኑ ኢና ማለት እዩ። ሓየት እኮ ወላ ኣብቲ ትግርኛና እውን ሓየት ኮይና ንብሎ ነቲ ቀደምሲ። ኣገናዕ ሓየት ኢና ንበሃል እንድሕር ጽቡቕ ሰሪሕና። ስለዚ ሓየት ዲና? ዓቕሚ ኣለና ድዩ? ሚልዮናት ንሓደ ነዚ ንዓና ከም ኣረጊት ኣገልግል ፈቐዱ ደብለና ደሎ፣ ድርብየና ደሎ ሰብኣይ ክነውድቕ፣ ለውጢ ብሃገርና ነምጽእ፣ ፍትሒ ክነንግስ ኣብ ዓድና ዓቕምን ብቕዓትን ኣለና ድዩ? ሓዮታት ዲና? እስኪ ኩልኻትኩም፣ ኩልኻትኩም እስኪ መልሱ። ስለዚ ሓዮታት ኢና። ንዓይ ደይ ሓየት ኤርትራዊ የለን። ግዜ እዩ ከምኡ ገይሩና እምበር ኤርትራዊ ሓየት እዩ። ኣመስኪሩ እዩ ኣብ ዝተፈላለየ እዋናት ጀግንነቱ ብዘየዳግም መልክዕ ኩሉ ግዜ ምስ ኣመስከረ ኤርትራዊ። ሕጂ እውን ሓየት ኢና። ካብ መን ተወሊድና እሞ ካልእ ክንከውን ንሕና? ሓዮታት ወሊዶምና፣ ንሕና ኸዓ ሓዮታት ኢና። ስለዚ ናብቲ ናይ ኣያና ሎሚ ጋሻና፣ ክቡር ጋሻና ዝኾነ ጸጋይ ነጋሽ ክንምለስ ኢና። ግን ቀቅድሚ ምምላስና ሓንቲ ደርፊ ኩላህና ንደርፋ፣ ኩላህና ኤርትራዊ ፍቕሪ ዘለና ኩላህና ክንደርፋ ዘለና፣ ብሓባር ክንደርፋ ኢና። እዛ ደርፊ በብውሽጥና በብዘለናዮ ብሓባር ክንደርፋ ኢና። እዛ ክገድፈኩም እየ፣ ድሕሪኡ ናብ ጋሻና ክንምለስ ኢና። Thank you። ኦኬ። ኣለና ዶ? ኣለና ዶ ብሓደ? ርሑስ በዓል ነጻነት ኤርትራውያን፣ ርሑስ በዓል ነጻነት፣ ርሑስ መበል 9 ዓመት ልደተ ኤርትራ፣ ርሑስ በዓል ነጻነት ኩልኹም ኣብ ዘለኹም ኤርትራውያን ኩልኹም፣ እንተስ ኣብ ውሽጢ ሃገር፣ እንተስ ኣብ ስደት፣ እንተስ ኣብ ቤት ማእሰርቲ፣ እንተስ ኣብ ካምፕታት፣ ኩልኹም ኤርትራውያን ኮታ ብኤርትራውነትኩም ትምክሑ፣ ኩልኹም ኤርትራውያን ርሑስ በዓል ነጻነት፣ ርሑስ በዓል ልደት። እዚ ነጻነት እዚ ብብያቲ ዝተዓደለና ነፃነት ኣይኮነን። እዚ ነፃነት እዚ ብደምና ዝዓደግናዮ መዋእል ዝተጋደልናሉ ናፅነት ስለ ዝኾነ ምናልባት ብዝኾነ ከምዚ ዓይነት ሽግር ወሪድና ከምዚ ዓይነት ምክልባት መፂና ኢልና እነቋሽሾ ነነኣእሶ ነፃነት ኣይኮነን። ብርግፅ ነዚ ነፃነት እዚ ክንረክብ ህይወት ከፊልናሉ ኢና እሞ ሕጂ እውን ልዕሊ ህይወትና ነፃነትና ኣኽቢርና ዓድና ኣኽቢርና ክብርናን ክብሪ ህዝብናን ክነውሕስካ ርግፀኛታት ኮይና ቃልስና ክንቅፅል ኢና። ኣይ ቲንክ ናይ ኩላህና ቃል ነዚ ዝብሎ ዘለኹ ኮይኑ ይስማዕ። ኣብ ዝቕፅል ምእታውና ምናልባት ሓንቲ ክንዛረብ ዘለና ሓንቲ ሕቶ ክሓተኩም እየ፣ ድሓር ናብቲ ተኣሽሙና ክንኣቱ ኢና ማለት እዩ። ኦኬ፣ ሓደ ጀግና ኣብ ሓደ እዋን ንኩላህና ኤርትራውያን እንታይ ኢልና ነይሩ? ሓርነት ነፃነት ንምርካብ 30 ዓመት ወሲዱ፣ ወል 50 ዓመት ወሲዱ። ነፃነት ሰብ ናይ ሓርነት ወዲ ሰብ ንምርካብ ከዓ ካልእ 50 ዓመት ክወስደልና ይኽእል እዩ። ስለዚ ንሕና ኤርትራውያን ሰብ ዘይኮነ ሕጊ ክገዝኣና ንቃለስ። ሓደ ሰብ ክውፃዕ ከሎ ኩላህና ዓገብ ንበል ዝበለ ክቡር ተቓላሳይ ኤርትራዊ መን ይበሃል? እዚ እንዳዘከርና ኢና ክንሓልፎ። ከምዚ እንዳዘከርና ኢና ክንሓልፎ። ከምዚ ዝብሉ ኤርትራውያን ማርቲን ሉተር ኪንግታት፣ ኤርትራውያን ኔልሰን ማንዴላታት ዘለውዋ ሃገር እያ። ስለዚ ከምዚ ዝዓይነቱ ባይታ ዘይወድቕ ቃል ዝተዛረበ ክቡር ኣያና ኣቦና መን እዩ? ኦኬ፣ እስኪ ሓድነትና እስከ መልሲ መጽእ እንተሎ ኣነ ምሳና ከም ዘለኹምን ከም ዘየለኹምን ንምርግጋጽ እየ ብሓባር ክንጓዓዝ ክነምስል ምእንቲ እዩ፣ ካልእ ኣይኮነን። ኦኬ። ቢትወደድ ይብሉኻ ኣለዉ። የስ። ኣያና ክቡር ተጋዳላይ፣ ገዲም ተጋዳላይ ቢተወደድ። ቢተወደድ ምናልባት 29 ዓመት ነፃነት ጌርና ካብ ነረጋግፅ 29 ዓመት ጌርና ጥራይ ምባል እኹል ኣይኮነን። ንሰብኣዊ ሓርነትና ንምርካብ ቃልሲ ካብ ዝጅምር ኣያና ቢተወደድ ከዓ 29 ዓመት ኣለዎ። ነዚ ሰብኣዊ ሓርነት ንምርግጋፅ ከዓ ዕድሚኡ ኣብ ካርሸሊ የብልዮ ኣሎ። ስለዚ ማዕረት ነፃነትና ናብ ሓርነት ከሰጋግሩና ዝቃለሱ ዝነበሩን ዝተቃለሱን ዝቃለሱ ዘለውን ጀጋኑና እውን ብሓባር ክንዝክር ይግባአና። ጀግና ተጋዳላይ ቢተወደድ። ያ፣ በዛ ኣጋጣሚ እዚ ንዕኡ እውን ኣብ ዘለዎ ኮይኑ ርሑስ ነፃነት ክኾነሉ ንምነ፣ ዋላ ኣብቲ ዝፀበበ ሸላ። Thank you። እሞ ናብቲ ፕሮግራምና ክንምለስ ኢና፣ ናብ ፕሮግራምና ክንምለስ ኢና። ኣያና ጸጋይ ነጋሽ፣ ምናልባት ንቐጻሊ ሕቶታት ክትመጻና ኢኻ ማለት እዩ። ኣነ ክፍልም እየ፣ ካልኦት ከዓ ክስዕቡኒ ምእንቲ። ሓደ ሽዱሽተ ዝኾኑ ሕቶታት ክንቅበል ኢና ኣሕዋት። ጽባሕ እውን ብንግህኡ ክንመጽእ ኢና። ብናይ በርሊን ኣቆጻጽራ ሰዓት 4 ናይ ምሸት፣ በዚ ናይ ካናዳ ኣቆጻጽራ ከዓ ሰዓት 10 ናይ ንግሆ ኣቢልና ክንመጽእ ኢና። ስለዚ ቁሩብ ዕረፍቲ እውን ከድሊ ስለ ዝኾነ ንዓኻትኩም ይኹን ንዓና፣ ሕጂ ክነዕርፍ ኢና። ምናልባት ናይ ሙዚቃ ናይ ካልእ መዘናግዒ ንገብር ንኸውን ንምሉእ ተሪፉ ዘሎ ሰዓታት ግን፣ ሽዱሽተ ዝኸውን ሕቶታት ክንቅበል ኢና። ድሕሪኡ ግን ክንፋኖ ኢና፣ ጽባሕ ከዓ ክንራኸብ ኢና ማለት እዩ። ነፃነትና ኣይክንህከይን ኢና። ብሓንሳእ ኢና ክንውዕል፣ ብሓንሳእ ኢና ንሓድር በብዘለናዮ። ኣብ ገገዛኹም ከዓ ዕምባባ ምዕምባብ ኣይትሕመቑ፣ ቡን ምስታይ ኣይትሕመቑ። ኮታ ፌስታ ፌስታ ምስልዎ። ኤርትራዊ ንግደት፣ ኤርትራዊ ፌስታ እዩ። Thank you። እሞ ናብ ኣያና ጸጋይ ክሓልፍ፣ ናብ ኣያና ጸጋይ ሕቶ ክጅምር እየ። ኣያና ጸጋይ፣ ኣነሲ፣ ኣብ ገለ ታሪኽ ናይ ሂስትሪ 101 ክመሃር ከለኹ ኣብ ኣስመራ ዩኒቨርሲቲ ኣብ 50ታት ይመስለኒ፣ ህዝቢ ኤርትራ ሪፈረንደም ገይሩ ምንባሩ ይንገር። ኣብዚ ኣርባዕተ ድን ሓሙሽተ ሃገራት ነይረን፣ እተን ዝበዝሓ ህዝቢ ኤርትራ ነፃነቱ ኣድሚፁ ኢለን ወሲነን ይብል። እተን ገለ ከዓ ምስ ኢትዮጵያ ክኸውን ዶ ገለ ዶ ኢለን ወሲነን ይብል። ንዓይ ግን እንታይ ዓይነት ሪፈረንደም እዩ ነይሩ እቲ ሪፈረንደም እቲ? ምስዚ ናይ 93 ዓመተ ምህረት ሪፈረንደም እንታይ ምምስሳል ወይ ፍሉይነት ኣለዎ? እስኪ ምናልባት እሳ ክተረድኣና እንተኽኢልካ እሞ ካልኦት ከኣ ቀዳሞት ሽዱሽተ ሕቶ ክንሓትት ኢና፣ ብኡ ክንውድእ ኢና ናይ ሎሚ ምሸት ፕሮግራምና። Thank you። ቁሩብ እቲ ሕቶ እንታይ እዩ? እቲ መጀመርያ ንኤርትራ ኣብ ክልተ ክትምቀል እዩ ሓሳብ ኣቕሪቦም ማለት እዩ። እቲ ሪፓትሪዬሽን ዝበሃል ፍርቁ ናብ ሱዳን፣ ፍርቁ ናብ ኢትዮጵያ ሓደ ፕሮፖዛል ነይሩ። ካልኣይ ፕሮፖዛል ከዓ ኤርትራ ኣብ ትሕቲ ዘውዳዊ ስርዓት ኢትዮጵያ ክትከውን፣ ሳልሳይ ከዓ ኤርትራ ሃገር ክትከውን እዩ ነይሩ እቲ ክስታይ። ስለዚ ኣብዚ እዋን እዚ በዓል ኢብራሂም ሱልጣን ዘለዎም ክሳብ ዩናይትድ ኔሽን ዝጠርዑ ኤርትራ ሃገራ እተል ከዓ ምስቲ ዝነበራ ናይ ዲፕሎማሲያዊ እምበኣር እቲ ብዝተፈላለያ ሃገራት ዝቐረበ ሓሳብ ነይሩ። ምናልባት እታ ብፓኪስታን ዝቐረበት ሓሳብ ስለኒ ተዘተጋግየ፣ ክልተ ግዜ መፅአን እተን ሽማግለታት። ስለዚ ናብ ኤርትራ ሽማግለታት ክለኣኻ እሞ ድሌት ህዝቢ ኤርትራ ክፍለጥ እዩ ዝብል ነይሩ። ስለዚ እዘን ሽማግለታት እዚኣተን ክመፃ ከለዋ፣ እቲ ብማሕበር ኣንድነት ዝፍለጥ ዝነበረ ኣካል ናይ ሽፍታ ምንቅስቃስ ዘካይድ ኣካል ከዓ ነይሩ። እዚ ናይ ሽፍታ ምንቅስቃስ ብፍላይ ካብ ዋላ ኤርትራውያን እውን እንተነበርዎ፣ እቲ መበገሲኡ ግን ካብ ኢትዮጵያ እዩ፣ ካብ ትግራይ እዩ ማለት እዩ። ስለዚ እቲ ንናጽነት ዝብል ዝነበረ ኣካል ብፍላይ ነቲ ክርስትያን እንተሞይቱ ብቀሺ ከይግነዝ፣ ከይፍታሕ ኩናኔ ዝወረዶ እዩ ነይሩ። ከም ኣስላማይ ይቁጸር ነይሩ፣ እቲ ኤርትራዊ ክርስትያናይ ማለት እዩ፣ ናጽነት ዝበለ። ብኻልእ መንገዲ ከዓ ብዙሓት ኤርትራውያን ንናጽነት ዘድምፁ ዝነበሩ ብጥይት ናይዚኦም ዝተቐቲሎም ከም በዓል ኣዝማች በርሀ፣ ምፅለይ እዚ ወዲ ጸለማ እውን ኣብ መንገዲ ሽሙ ቁጥፊ እንሎ ሕጂ። ካልኦት እውን ከምኦም ዝኣምሰሉ ብዙሓት ቀቲሎም። ሕጂ እንታይ እየ ዝገልጽ ዘለኹ? እታ ሽማግለ ዝመፀትሉ ናይ ብሓቂ እቶም ሸፋቱ ንህዝቢ ኤርትራ ኣሸቢሮም እዮም ነይሮም። ስለዚ ክእከብ ከድምፅ እውን ምቹእ ኩነታት ኣይነበረን። ኣየለን ተባሂሉ ክንገሮም ከሎ ከዓ እዚ ብርግፅ ነቲ ጸጥታ ታሽሙ ክገብር ዝኽእል ኣይነበረን። እቶም ሞር ዝያዳ ዝተወደቡ ዝነበሩ ምንቅስቃሳት ማሕበር ኣንድነት እዩ። ግን ብብዝሒ ደረጃ ክትሪኦ ከለኻ ናይተን ፓርትታት፣ ናይተን ፓርትታት እቲ ቁፅሪ እንታ ኤርትራ ንኤርትራውያን ወይ ናጽነት ኤርትራ ዝበለ ይበዝሕ። እዚ እዩ ከይዱ። ግን ኩሉ ግዜ ከምቲ ኣብ ኢትዮጵያ ናይ ግባኣኒ እዩ ሕቶ። Thank you, thank you። መጀመርታ ረሲዐ ንዓኻ እውን ጠጠው ኣቢልናካ ምሲና፣ ምናልባት ኣልና ትኸውን ኢኻ፣ ኣብ ግምት ከእተኻ እውን ክትቅጽሎ ኣብ ቦታኻ ምጽናሕካ ከማን ከመስግነካ ደሊ። ኣብዚ ጉዳይ እዚ ምናልባት ክምልእ እየ ዝብል ሓደ ሰብ እንተሎ ክንህብ ንኽእል ኢና ዕድል ዝያዳ ክንመሃር ምእንቲ። I think ደጉደለልና የብሉን፣ ግን ምናልባት ዝብል ሰብ እንተሎ ከም ገለ እንተዘይኮይኑ ናብ ካልእ። ኦኬ፣ ሓድነትና ሰብ ኣለና ድዩ? ክምልእ እየ ዝበለ። ነይሩ ማለት እዩ። ክመቃቅሉና ወይ ድማ ብፌደሬሽን ክቁርናይ ሓሲቦሞ ነይሮም ማለት እዩ። ሕጂ እውን እዚ ጉዳይ እዚ ናብኡ ዶ የድህብ ኢልካ ትሓስብ? ከምዚ ኢሳያስ ዝብሎ ተደምስኻ ኢኻ ትመርሓና፣ ድሕሪ ሕጂ ተፈላለየን ኢልካ ዝሕሰብ ነገር ዝበሃል ከመይ እዩ እቲ ሕጋውነቱ? ንሕና ከም ልኡላውያን ሃገር እዚ ፍልስፍና ንስኻ ከመይ ትሪኦ? እዚ ዝኸይድ ዘሎ ጉዳይ ሕጋውነት ከለዎ ድዩ? ብገበን ዝሕተት ኣብቲ ሰውራ እውን እንተኾነ፣ ንግደፎ ድሕሪ ሰውራ ተገብረ፣ ኣብቲ ሰውራ እውን እንተኾነ ብገበን ዝሕተት ሰብሲ ብዛዕባ መሰል ኣሎ፣ ዓለም ለኻዊ መሰላት ነዚ ደው ተብለሉ እዩ ዝሕቶይ። Thank you። መጀመርያ ነገር እቲ ሽዑ ዝነበረ ኩነታት እዚ ሕጂ ዘሎ ኩነታትን ኣዝዩ ዝተፈላለየ እዩ። ኣብቲ እዋንቲ ኤርትራ ሃገር ንክትከውን ልኡላውነታ ንክትቃልሲ ልኡላዊት ሃገር ኣይነበረትን ማለት ኣይኮነን፣ ግን እቲ ኩነታት ተዋጣጣሪ እዩ። ልኡላዊት ሃገር ነይራ እያ ክትብላ የሸግረካ፣ ኣይነበረትን ክትብላ እውን ነይራ እያ ክብል ዝኽእል መርትዖታት ኣሎ። ንባዕሉ እቲ ቅዋም ሃገር፣ እቲ ፓርላማ፣ እቲ ብዙሕ ብዙሕ ነገራት ኣሎ። ከም ሃገር እቲ ሃገራዊ ስምዒታት፣ ንባዕሉ ኤርትራዊ ስምዒታት፣ እቲ ኤርትራ ንኤርትራውያን ዝብል፣ ግን እቲ ሽዑ ዝነበረ ኩነታትን ሕጂ ኤርትራ ብኣህጉራዊ ሕብረተሰብ ዓለም ተፈላጥነት ዘለዋ ሃገርን እሞ እዚ ኣብዚ እዋን እዚ ኢሳያስ እንታይ እዩ ዝገብር ዘሎ ሰብኣይ? ሓንሳብ እውን ዝዛረቦ ዘይፈልጥ ሰብ ይመስል። እንታይ እዩ እቲ ኣቀራርባ ኣበይ እዩ? ኤርትራ ኣንተቦ ዶክተር ከራሪ ዝበሃል ነገር፣ እቲ ህዝቢ ነፍሱ ክኢሉ ክመሓደር ምህላው፣ ልቺ ተሳኢና፣ ማይ ተሳኢና ኣብ ዝብል ጥራሕ ሳይኮሎጂካል ሜክኣፕ ተሓፂሩ ምህላው፣ እሞ ስራሕ ኣልቦነት ጊላነት እውን ኣብ ዘለወሉ እዋን ሃገር ትፀንት ኣላ። እቲ ሃገር ሲ ትፀንት እያ ዘላ። ክንደይ ዓድታት ባዲመን ኣለዋ። እዚ የሰክፈና። ኣነ ኣብ ዝተናውሐ እዋን እዚ ኩነታት እዚ እንዳቐፀለ እንድሕር ከይዱ፣ እቲ ኤርትራዊ ሕልና እንዳወደቐ እንድሕር ከይዱ፣ እንዳሃሰሰ እንድሕር ከይዱ፣ ኣብዚ ስሎው ደዝ ዝበሃል ነገር፣ ቀስ እንዳገበርካ ምቕታል፣ እሱ የሰክፈኒ። እንተዘይኮይኑ ከምቲ ኢሳያስ ዝብሎ፣ ኣነ ፅላለ እውን ክብሎ ይኽእል እየ፣ ዕብዳን ወይ ከዓ ክቱር ድልየት ወይ ካልእ ዕላማ ክወቕዖ ዝደሊ ነገራት ስለ ዘሎ እምበር፣ ብሕጋዊ ኣገባብ ኣብዚ እዋን እዚ ክገብሮ ይኽእል እዩ ዝብል ማለት ብዙሕ ስክፍታ የብለይን። ግን ክንተዓሻሾ ከዓ የብልናን። እቲ ኩነታትና ኣዝዩ ፅንኩር እዩ ዘሎ። ኩነታት ናይ ሃገርና፣ ህዝብና ይዳኸም ኣሎ። ኣብ ኩሉ ሸነኻቱ፣ ኣብ ኢኮኖሚያዊ ሸነኻቱ፣ ኣብ ትምህርቲ ዓቕሙ፣ ኣብ ኤርትራዊ ስምዒታቱ ይዳኸም ኣሎ። ስለዚ እዚ ካብ ደቡብ ዝመፅእ ዘሎ፣ ሓንሳብ ንኤርትራ ከም ሰሜናዊ ትግራይ፣ ሓንሳብ ኤርትራ ሃገር ክትከውን ኣይግባእን እዩ፣ ሓንሳብ ናይ ሸፋቱ እያ፣ ሓንሳብ ብኢሳያስ እንዳዓቀንካ ንኤርትራ ዝወሃብ ዘሎ ወረራ እየ ክብሎ ኣነ ዝኽእል። እዚ የሰክፈኒ። ኣብዚ ኢና ከዓ ንሕና ዝያዳ እንታይ ክንገብር ኣለና ምክንያቱ ፍርሒ ጥራሕ እኹል ኣይኮነን፣ ስግኣት ጥራሕ እኹል ኣይኮነን። ኣብ ፓሲቭ ዲፈንስ ክንነብር ኣይኮናን። ዓቕምታትና ከነወሃህድ ኣለና ብተግባር። እሞ እቲ ኩነታት ዝያዳ ሕጂ ዘላቶ ኤርትራ ናብ ዝኸፍአ ሸነኻቱ ከይወደቐ ከሎ ጻዕርታትና ክነካይድ፣ ዓቕምታትና ክንጥራንፍ ኣገዳሲ ኮይኑ ይስምዓኒ። እታ ምናልባት ኣይመለስኩልካን፣ ብሓፈሽኡ መሊሰልካ ክኸውን ተስፋ እገብር። ኦኬ፣ ታንክ ዩ። ሕቶ ዘለዎ ሰብ ኣሎ ዶ ካልእ? ሕቶ። ኣብ ሪጋ እኮ ኢዱ ሓፍ ዘበለ ሰብ የለን። ጎተና ሕቶ ተለካ ናባኻ ክመልሳ እታ ማይክ። ራስ ተሰማ ኣሎ፣ ራስ ተሰማ ጽናሕ። ጸጋይ ነጋሽ፣ ሓንቲ ብዛዕባ ኣባኻ ዝተለቀት ቪድዮ ናይ ኣብ ዩትዩብ ክሰምዕ ዕድል ረኺበ ነይረ ለንቀነ። እሳ እታ ቪድዮ ብዛዕባ ኣቦና ሓመድ እድሪስ ዓዋተ ኮይና፣ እቲ ዝገረመኒ ግን ሓደ ግዜ ታቦት ኤርትራውያን ብተጋሩ ተሰሪቑስ፣ እቶም ኤርትራውያን ክርስትያን ነዚ ታቦት እዚ ክመልሰልና ዝኽእል እንኮ ሰብ ሓምድ እድሪስ ዓዋተ እዩ ኢሎም ኣሚኖም ናብኡ ከይዶም። እሱ ኸኣ ብመሰረት እምነቶም ልክዕ ነቲ ኤርትራዊ ታቦት ክመልስ ተጓዩ፣ ብሓይሉ ኸኣ መሊሱ ነቶም ኤርትራውያን ክርስትያን ኣረኪብዎም ይብል። ሓምድ እድሪስ ዓዋተ ምናልባት በቲ ትምህርቲ ደረጃ ኣነ ኣይፈልጥን እየ፣ ግን ብጠቕላላ ኣብቲ ሽዑ ዝነበረ ሕብረተሰብ ክንሪኦ ከለና ብሓፈሻ እቲ ሃይማኖት ስጋዕ ክንድዚ ዕሙቕ ዝበለ መረዳእታ ክህሉ ክእል እዩ ኣብቲ ሕብረተሰብ ኢለ፣ ኣብ ኩሉ ሕብረተሰብ ናይ ኤርትራ ነይሩ ኢለ ኣይኣምንን። ከመይ ዓይነት ፍሉይ ልቦና ብስለት ክህልዎ ከሎ እዩ ስጋዕ ከምዚ ዓይነት ስራሕ ክሰርሕ ክኢሉ፣ ከምዚ ዝዓይነቱ ተኣማንነት ከ ካብ ህዝቢ ክረክብ ክኢሉ? ምናልባት ኣብዚ ዘለካ ተወሳኺ ሓበሬታ እንተተካፍለና ብጣዕሚ ጽቡቕ ነይሩ። Thank you። ጽቡቕ ሕቶ፣ thank you። መቸም ኣብ ተጋድሎ ሓንቲ ኤርትራ እየ ተጋዲለ። ዓዋተ ከም ኣቦ ሰውራ ካብ መጀመርያ ተጋድሎ ሓንቲ ኤርትራ ክሳብቲ ህዝባዊ ግንባር እውን ከም ጀማሪ ሰውራ ዝፈለጥዎ 1979 እቲ ዓዋተ ዝብል ጀማሪ ሰውራ ጥራሕ ዘይኮነስ እቶም ገዳይም ተጋደልቲ ዝሕብሩና ሓበሬታታት ነይሩ ብዙሕ። ሕጂ እቲ ሓበሬታታት ብምሉኡ ዝመሳሰል እዩ። ኩሉ ከዓ ኣወንታዊ እዩ። ንጅግንነቱ፣ ንልቦንኡ ኣርሒቑ ጠማቲ ምንባሩ እዩ ዝገለጸልና ነይሩ። እንተኾነ ግን ተጋድሎ ሓንቲ ኤርትራ ከም ውድብ ናይ ዓዋተ ተስቲሞኒ ወይ ከዓ ምስክር ዘቕረቡ ብምሉኦም ገሊኦም መራሕቲ ሓይልታትና ነይሮም፣ ገሊኦም ብጾትና ነይሮም። ሕጂ እቲ ዘቕረብካዮ ሕቶ ብዘይ መጠን ብዙሕ እዩ ናይ ዓዋተ። እዚ እቲ ሽፍታ ዝበሃለሉ ዝነበረ እዋን እዩ። ሕጂ እቲ እዋንቲ ሽፍትነት ኣብ ኤርትራ ተወዓውዒ ነይሩ እዩ። ሸፋቱ ካብ ትግራይ መፁ፣ ሸፋቱ ናይ ዝበድ ወይ ከዓ ራሻይዳ፣ ሸፋቱ ናይ ሃረንደዋ፣ ሸፋቱ ናይ በኒ ዓሚር ገኒኖምሉ ዝነበሩ እዩ፣ ብፍላይ ከዓ ኣብ ከባቢ ጋሽ። ስለዚ ዓዋተ ንስርዓት እንግሊዝ ብዙሕ ግዜ ሓቲትዎ፣ እዚ ናይ ሽፍታ ስራሕ ጠጠው ክብል። ግን ብእምነት ናይ ዓዋተ እቲ ሽፍትነት ዝያዳ ንኽዓብን ንኽሰፍሕን ዘተባብዕ ዝነበረ መንግስቲ እንግሊዝ እዩ ዝኣምን። ሕጂ ኣብዚ እዋን እዚ ምስ ብፍላይ ኣብ ጋሽ ዝነበሩ ደቂ ከበሳ ብዙሕ ሌላ ገይሩ እዩ ዓዋተ። ብዙሕ ተዋሲኡ እዩ። ምስኡ ብዙሓት ሰሪሖም እዮም። ይፈልጥዎ እዮም ብቕርበት። ብዙሓት ዝምስክሩ እውን ኣለዉ። ከም በዓል ሃብተማርያም ደንጎላ፣ ከም በዓል ጸጋይ ደንጎላ፣ I'm sorry, sorry። ሕጂ ናብታ ሕቶኻ፣ እዚኣ ኣብ ጋሽ እንዳ ማርያም እያ እታ ታቦት፣ ሰሪቖማ ከይዶም ሸፋቱ ካብ ትግራይ ዝመፁ እዮም። ዓዲ ቀረፅ ትበሃል ዓዲ። ሕጂ ነዚኣ ከድሕን ክሕግዘና ዝኽእል ዓዋተ ኢሎም መልእኽቲ ሰዲዶም፣ እሱ ከዓ ብዘለዎ ዓቕሚ ብድሕሪት ኣኳሊሙ፣ ምስ ኣኳለሞም፣ ሕጂ ጠፋእኹም፣ ብዙሕ ሰራዊት ብድሕሪኹም ይመጽእ ኣሎ ምስ በልዎም፣ ነታ ቤተ ክርስቲያን ናብ ቦታኣ መሊሶማ። ስለዚ ዓዋተ ከምዚ እስላማይ ዓዋተ፣ እሞ ኸዓ ክርስቲያን ታቦቶም ተሰሪቑ፣ ክርስቲያን እዮም ከዓ ሰረቕቲ፣ ንዓዋተ ክሳብ ክንደይ ኣምንዎ ነይሮም ሰዲዶም፣ ንሱ ከዓ ብግብሪ ገይርዎ። ሓደ። ክልተ፣ ደቂ ሓበላ፣ ስማቶም ሕጂ ክርስዖ እየ፣ ብዙሓት ከብቲ ዝነበሮኦም፣ ከብቲ ተዘሚተንኦም ናብ መን እዮም ከይዶም? ናብ መንግስቲ ይከዱን፣ ናብ ዓዋተ ከይዶም። ክሕግዞም ብዙሕ ጽዒሩ፣ እተን ከብቲ ኣብ ከሰላ ተሸይጠን። ዓዋተ ካብተን ዝነበርኦ ከብቲ፣ ኣነ ክንድዚ ከብቲ ጥራሕ ክሕግዘኩም ዝኽእል፣ እተን ከብቲ ግን ክንረኽበን ኣይከኣልናን ኢልዎም። ስለዚ እዚ ናይ ዓዋተ ሕጂ ነዊሕ ክሕዘና እዩ። ሓንቲ ግን ዝበሎ ኣብቲ እዋን እቲ ክሳብ ክንደይ ለባም ምንባሩ እንታይ እዩ? እዛ ንምስርታ ዘለና ሰውራ ካብ ሕጂ ጽሪቲ ምስ ዘይትኸውን ክትጠፍእ ትኽእል እያ ኢልዎም ነቶም ምስኡ ዝነበሩ ተጋደልቲ። ሎክ፣ ካብ እዚ ቅጥፈታት እዚ ንኻልእ ሃይማኖት ምንሻው፣ ንኻልእ ዓሌት ምንሻው ክረአ ዝጸንሐ ጠጠው ተዘይሉ፣ እዛ ንምስርታ ዘለና ሰውራ ክትጠፍእ ትኽእል እያ ኢሎም። እቲ ካልእ ልቦና ኸዓ ሓደ ግዜ እንታይ ኢልዎም፣ ንሕና ኣንጻር ጸዓዱ ወይ ኣንጻር ካልኦት ኣፍሪቃውያን ንዋጋእ ነርና እንተንኸውን ብዙሕ ጸገማት ኣይምሃለወናን። ኢትዮጵያ ምሳና ብታሪኽ ብጉርብትና ምትእስሳር ኣለዎም። ብወገኖም ነዚ ዝምድና እዚ ነኺሶም ስለ ዝሕዝዎ፣ ኣብ መወዳእታ ከይክፍሓልኩም፣ ብዙሕ ኣሎ ክዝንቶ ዝግብኦ። ሓደ ወዲ ጋሽ ኣብቲ ግዜ ሽፍትነት መንእሰይ ነይሩ፣ ንፉዕ፣ ብጣዕሚ ንፉዕ፣ ዓዋተ እውን ፈትይዎ፣ ጽቡቕ ሌላ ነይርዎም። ሕጂ እዚ ወዲ ግን ኣብቲ ሽፍትነት ክተርፍ ምሕረት ተገይርልኩም እዩ ኣብ ዝተባህለሉ እዋን፣ እዚ ሰብዚ ምስቶም ካልኦት ሸፋቱ ኢዱ ሂቡ ማለት እዩ። ሕጂ በዓል ኣብይ ኣበበ፣ ከምኡውን እቶም ዓበይቲ ኣብ ኤርትራ ዝነበሩ ሰበ ስልጣናት፣ ነዚ ገብረ መድህን፣ ተወልደ መድህን መስለኒ፣ ተወልደ መድህን፣ ምስ ዓዋተ ዝነበሮ ጽቡቕ ዝምድና ስለ ዝፈልጡ፣ ብዙሕ ገንዘብ ሂቦም ንዓዋተ፣ ዝኾነ ክንበካ፣ ምስ ጃንሆይ ክንራኸበካ፣ ስልጣን ክንበካ፣ ገንዘብ ክንበካ ንኽእል ኢና እንዳበሉ መልእኽቲ ይሰዱ ነይሮም። እዚ ወዲ ሓሙሽተ ግዜ ናብ ዓዋተ ተመሊሱ። እሱ ግን ብጽቡቕ፣ ኖ፣ ንሕና እዚ ትብሎ ዘለኻ ጌጋ እዩ፣ ኣይንቕበሎን ኢና ይብሎ ስለ ዝነበረ፣ እቲ ወዲ ተተመላሊሱ ስለ ዝመጾ፣ ኣብቲ ሓሙሸይቲ ግዜ እንታይ ኢልዎ? ስማዕ ኢልዎ፣ ሕጂ ሻዱሻይ ግዜ እንድሕር መጺኻ፣ ኣነ ይቐትለካ ኢልዎ። ከፈራርሖ። ግን ንስኻ ኤርትራዊ ኢኻ። እዚ ንቃለሶ ዘለና ቃልሲ ናይ ኤርትራ ናትካ እዩ። ስለዚ ሕጂ ትጋገ ኢኻ ዘለኻ እሞኒ ምእራም ክሕሸካ እዩ ኢሉ ገኒሑ ከበቅዕ ሓንቲ ጤል ክትሕረድ ክስታይ ይገብር። ሓንቲ ጤል ዓዲጎም ይሓርዱ። ይዕድጉ እሞ ነታ ጤል ንስኻ ኣኸስትና ኢልዎ። እቶም ኣብኡ ዘለዉ ኩሎም ኣስላም እዮም። ኣኸስትና ኢልዎ። ሕጂ እዚ ተወልደ መድህን እንታይ እዩ ዝብለኒ ዘሎ ኢሉ እዩ ፈሪሑ። ሕራይ ኢሉ የኸስትና። በስመ ኣብ ወወልድ መንፈስ ቅዱስ ኢልካ ዶ ሓሪድካ? እወ። ጽቡቕ። እምበኣር ኣብ ምጥባሕን ኣብ ምቕላውን ክንሕግዘካ ኢና ኢሉ ሓጊዞሞ። ሕጂ ተወልደ መድህን እንታይ እዩ ዝብለኒ ዘሎ ኢሉ ፍርሒ ኣለዎ። ኣብ መወዳእታ ግን ነታ ጤል ኩሎም ሓቢሮም በሊዖማ። ሕጂ ስለምንታይ ኢና ንስኻ ዘኸስተንካዮ ክስታናይ ሓንሳብ ንበልዕ ዘለና ኢልዎ። እነ ንዓይ እውን ገሪምኒ እዩ ዘሎ፣ ክፈልጥ ኣይከኣልኩን። ስለዚ መልሲ የብለይን ኢልዎ። እንታይ ኢልዎ ሓሚድ? እምበኣር እዚኣ እታ መኣዲ እያ ኢልዎ። ኤርትራዊት መኣዲ እያ። እዚ ቃልሲ ኤርትራዊ መኣዲ እዩ። ናይ ኣስላም ኣይኮነ፣ ናይ ክርስትያን ኣይኮነ። ብሓባር ኢና ክንቃለስ፣ ብሓባር ኢና ክንስዋኣላ። ስለዚ ደቀይን ደቅኻን ከኣ ኣብ ሓደ መዝገብ ንሃገሮም እንዳተዋጉ ንሃገሮም ናጻ ከውፅኦም ኢሉ መምለሲ እግሪ 50 ቅርሺ ሂቡ ኣፋንዎ። ምናልባት ኣብዚ ጠጠው ክብል እየ፣ ብዙሕ እዩ ዝዝረብ፣ ናብ ፍሉይ መዓልቲ ክነቕርቦ ንኽእል። ግን ብዙሕ ኣዝዩ ዓሚቕ ሃገራዊ ስምዒት፣ ሃገራዊ ፍቕሪ እሞ ነቲ ኩሉ ኤርትራዊ ሕብረተሰብ ክራኽብ ዝገበሮ ጻዕርታት ኣብ ውሽጢ ሓደ ዓመት ዘይኣክል ግዜ እዚ ዘይበሃል ኣይኮነን። ኣግፊሐያ እታ ሕቶ፣ ግን ኣገዳሲ ክትከውን ተስፋ እገብር። የቐንየለይ። ኦኬ፣ ቴንክ ዩ፣ የቐንየልና ክቡር ጋሻና። ራስ ተሰማ እንድሕር ኮይንካ ናባኻ ሕቶ ሬድ የብልካን። መርሓባ፣ ኣንታኹም ኣለኹም ኩልኹም። እንታይ ክብል ደሊ መስለካ? ኣብዚኣ ቅድሚ እዛ ሕቶ ዝነበረት ክትምልስ ከለኻ ኣብ ሲሪየስ ሲትዌሽንስ በፂሕና ከም ዘለና ፅቡቅ ጌርካ ገሊፅካዮ። ቅልጡፍን ህፁፅን ዝኾነ ድማ ክንሪኦ ኣለና ኢልካ። ብርእይቶኻ ከም ናይ ቀደም ተጋዳላይ ምስ ብዙሓት ከም ትራኸብ፣ ኣብዞም ብዕድመ ዝመርሑ ኮነ ወይ ድማ ኣብዚ ምቅላስ ናይዚ ሰውራና ዝተኻፈሉ፣ ኣብዚ ዘለናዮ ሓፂር ግዜ ስነ-ኣእምራዊ ለውጢ ገይሮም ዶ ይመስለካ? ናብ ሓድነት ገፁ ዝኽይድ ወይ ከዓ ናብ ስኒት ገፁ ዘይኽይድ ወይ ድማ ነቲ ኣገባብ ኣካይዳና ዳግማይ ርእይቶ ዝግበረሉ ዘሎ ዶ ኮይኑ ይስምዓካ? Thank you። ከመይ ትሪኦ? ርእሶም፣ ከመይ ኣለኻ? እቲ ሕቶ ንሱ ኣገዳሲ ሕቶታት እዩ። ሕጂ እዚ እቲ ኩነታት ይበስል ኣሎ። እቲ ኣቐድም ኣቢለ ክገልጾ ዝጸናሕኩ ናይ ኢመርጀንሲ፣ ናይ ህጹጽነት ጉዳይ እዩ። ስለዚ ብርግጽ ኣብዚ እዋን እዚ እቲ ብሚኒመም ወይ ከዓ ብዝተሓተ ነጥቢ ንራኸብ ይብል ነይሩ ክቡር ዶክተር ከራር። እንታይ እቲ ዝተሓተ ነጥቢ ማለት? ኣብዚ እዋን እዚ እቲ ንዓይ ብዝለዓለ ደረጃ ዝሪኦ እሞ ንኩላትና ኤርትራውያን ከዓ ከሰማምዕ ዝኽእል ሰለስተ ነጥብታት እዮም። ብዙሓት ክኾና ክእላ እየን፣ ግን ኣብ ሰለስተ ነጥብታት ክጠቓላላ ክእላ እየን። ሓደ ነዚ ስርዓት እዚ ምልጋስ። ነዚ ስርዓት እዚ ክተልግስ ከዓ ዝተወሃሃደ ኣገባብ ኣቀላልሳ ኣብ ውሽጢ፣ ኣብ ደገ፣ ኣብ ዲፕሎማስያዊ ሸነኽ ዝተወሃሃደ ናይ ገንዘባውን ፍልጠታውን ዓቕሚ ክግበር ክኽእል ኣለዎ። ነዚ ስርዓት እዚ ክስዕር ዝኽእል ጥራሕ ዘይኮነስ ንህዝቢ ኤርትራ ከዓ ከተኣማምን ዝኽእል ዋዕ ድሕር ከምዚ ዝኣምሰለ ዘተኣማምን ተካኢ ኣልዩ ኮይኑ ከብሎ ዝኽእል፣ ተስፋ ክህቦ ዝኽእል ክንረጋግፅ ክንክእል ኣለና። መጀመርያ ሓያል ድዩ? እወ፣ ግን ይከኣል እዩ። ሓላይ። ክልተ፣ እቲ መሰጋገሪ መንግስቲ ብልዝብ፣ ብምምይያጥ፣ ብምርድዳእ ከመይ ጌርካ ክትገብሮ ትኽእል ኣብ ስምምዕ ክንበጽሕ ኣለና። እዚ ናይ መስርሕ ጉዳይ እዩ። ሓደን ክልተን ክትብሎ ትኽእል ጉዳይ እውን ኣይኮነን። እቲ ሳልሳይ ነጥቢ ከዓ ህዝባዊ መንግስቲ ወይ ከዓ ኤርትራ ብግዝኣተ ሕጊ ብቅዋም እትምራሕ ሃገር ክትከውን ክንሰማማዕ ኣለና። ሕጂ እዚ ሚኒመም ወይ ዝተሓተ ነጥቢ ኣይኮነን፣ ዓቢ ነጥቢ እዩ። ግን ኣብዚ ክንሰማማዕ ንኽእል ዶ? ወ ክንሰማማዕ ንኽእል። ክሰማማዕ ዘይክእል ደኣ መን ኣሎ? እዚ ሕጂ ናይ እንካን ሃባን ምርድዳእ፣ ብማዕዶ ማዕዶ ምፍርራድ ዘይኮነሲ ብቐረባ እንዳተላዘብካ ብቐረባ እንዳተመያየጥካ ክብፃሕ ዝኽእል እዩ በሃላይ። እቲ ኩነታት ከዓ፣ እቲ ወድዓዊ ኩነታት ከዓ ብሱል ኣሎ። እወ፣ እቲ ሓፈሻዊ ኩነታት ይቕየር ኣሎ። ንብዙሓት ከዓ በዚ መቐይሮ እዚ ይጸሉ ኣሎ። ክንጸልዎም ከዓ ኣለና ኩላትና። ግደ ኣለና፣ ዓቕሚ ኣለና። ንሕና ዋላ ነቶም ናይ መሪሕ ግደ ክፃወቱ ዝኽእሉ ኣካላት እውን ናብዚ ተሓሳስባ እዚ ክመፁ፣ እዚ ሻዕብያ ጀብሃ ዝበሃል ኣተሓሳስባ ከም ታሪኽ ክትረኽ ዘለዎ እዩ። ከም ታሪኽ ኣገዳሲ እዩ። ታሪኽ ህዝቢ ኤርትራ እዩ። ሕጂ ግን ምድሓን ሃገር እዩ። ኣብ ምድሓን ሃገር ሕጂ ኩላትና ናብ ማእከል ክንመፅእ ክንክእል ኣለና። ኩላትና ናብ ሓደ ክንመፅእ ክንክእል ኣለና። እቲ ወዲ ሃገር፣ እቲ ምንም ተኣምር ክትእምኖ ይትኽእል ኢኻ። እቲ ኣብዚ ክኣምን ዝኽእል ግን ክወሃድ ኣለዎ። ከይግፋሓታ ክስታይ። እወ፣ ኣነ እውን ከምኡ እዩ ስምዒተይ፣ ርእሶም። Thank you። ባዚ ኸዶ፣ ባዚ። እያ ናይ መወዳእታ ባዚት እያ። ባዚት እንድሕር ኣለኻ ኮይንካ ኢድካ ሓፍ ኣብል እሞ መወዳእታ ንዓኻ ዕድል ክንበካ። ኣውሪዳቶ ምስለኒ። ባዚት፣ ኦኬ፣ እሞ ሕቶ ወዲእና ዲና ናብ ክንመልሳ ናብ ጎታ ናታ ማይክ? ሕቶ ወዲእኩም? የለን ማለት እዩ። ባዚት እውን ኣውፅኣቶ እያ መስለኒ። ናባኻ። Thank you። ነትና ጸንቢልናዮ ክንከውን በቲ ተረፈ ከዓ ጽባሕ ከዓ ኣለና። ጽባሕ ሰዓት 4 ብናይ በርሊን ኣቆጻጽራ ዝጅምር፣ ምስ ዕላል ምስ ስንኩላን ተጋደልትና፣ ተጋደልቲ ተጋድሎ ሓርነት ኤርትራን ህዝባዊ ግንባርን፣ ከምኡ ከዓ ዕላል ምስ ደቂ ኣንስትዮ ተጋደልትና ካብ ክልቲኡ፣ ከምኡ ከዓ ዕላል ምስ ሓርበኛታት ፖለቲከኛታትና፣ እዚ ኣለና ጽባሕ ማለት እዩ። ስለዚ፣ ከምዚ ናይ ሎም መዓልቲ ምዕሩግ መዓልቲ ክንውዕል ኢና። ጽባሕ እውን፣ ብወገንና ተቐሪብና ኣለና። I think ኣጋይሽና እውን ተቐሪቦም ኣለዉ። ንስኻትኩም ከዓ ከምዚ ናይ ሎም መዓልቲ ተቐሪብኩም ክትህልዉ ተስፋ ንገብር። ንጽባሕ ብሓባር ክንውዕል፣ ነጻነትና ብሓንሳብ ኮይንና ክንጽንብሎ። ብዝተረፈ ክቡር ጋሻና ኣያና ጸጋይ ነጋሽ፣ ናይ ብሓቂ ንነዊሕ ሰዓታት ሒዝናካ፣ ግን ከዓ ደሓን ምሳና ስለ ተብዕል ዘለኻ ከዓ ዳርጋ እንታይ ደኣ እሞ ኣበይ ኣይንፈላለን ኢና ሎም መዓልቲ። ከምዚ ኣያና ኣለም ሰገድ ዝበሎ መጽሓፉ፣ ንሕና እውን ኣይንፈላለን ኢና፣ በዓል ነጻነትካ ተፈላሊኻ ምውዓል እውን ጽቡቕ ስለ ዘይኮነ፣ ዳርጋ ድኻም ኣይትሓስቦ እንትኸውን፣ እንተ ደኣ ከምኡ ኮይኑ ከዓ ይቕሬታ። ኣያ ጸጋይ፣ ኣብኣ ከለኻ፣ ኣብ ገለ ኣብቲ ክትብሎ ዝወዓልካ ወይ ኣብ ሕቶታት ወይ እውን፣ ኣብቲ መጨረሽታስ ንህዝብን ሃገርን ኤርትራ ዛዛሚ ዝኾነን ሃገራዊ መልእኽትን ከመሓላልፍ እየ፣ ከም ትብል ይኣምን። መዕጸዊ መፋነዊ፣ መደምደምታ ዘረባ፣ ንዓኻ ዕድል ክህብ እየ ማለት እዩ። የቐንየልና። ብዙሕ የመስግን። ኣነ እውን ንዓይ ክሓትት ደልየ ነይረ። ምናልባት እንተነውሓ 5 ክወስደልኩም እየ፣ ይቕረታ። ግን፣ እቲ ቀንዲ ነገር ሎሚ ዘለዓልናዮ እንታይ እዩ? ታሪኽ መሰረት እዩ። መሰረት ዘይደልደለ ዝኾነ ይኹን መንደቕ፣ ላዕሊ ይኽድ፣ ማእከል ይኹን፣ ታሕቲ ይኹን፣ ነባሪ ይኮነን፣ ይፈርስ። ስለዚ መሰረትና ከዓ ታሪኽና እዩ። ብዝተፈላለየ ኣተረጓጉማ ክንትርጉሞ ንኽእል ኢና፣ ግን ናብ ሓደ ከምፃና ዝኽእል ከዓ ክህልወና ኣለዎ። ንኣብነት ምጅማር ብረታዊ ተጋድሎ ብኢድሪስ ሓሚድ ዓዋተ፣ እቲ ጅግና ሰብ ኣዝዩ ኣገዳሲ እዩ። ካልኣይ ምድሪ ስዋኣትና፣ ኤርትራ ሲ ምድሪ ስዋኣት እያ። ኣብ ናይ ስዋኣት መቃብር ከይረገፅካ ትረግፆ መሬት ክህሉ ወይ ናይ ዝተወግኡ ወይ ናይ ዝተሰውኡ ደም ዘይነጠበሉ መሬት ከይረገፅካ ትኸደሉ ኣሎ ኢለ ኣይኣምንን። ስለዚ ክሳብ ክንደዚ ከቢድ እቲ ናይ ኤርትራ ስቕ ኢሉ ከምተን ካልኦት ሃገራት ኣፍሪቃ ናጽነት ይግባኣኩም እዩ ተባሂሉ ዝተዋሃበና ኣይኮነን። ከምቲ ዓንተ ሃይለ ዝበልካዮ ኣብ ቢያቲ ትቐርብ ዝመፀና ናጽነት ኣይኮነን፣ ከፊልና ኢና ኣምፂናዮ። ስለዚ እዚ መስዋእቲ እዚ ብሓቂ ንሃገራዊ ፍቕሮም እዮም ተሰዊኦም። ንስዋኣት ክነኽብር ከለና ንሳቶም ክስውኡ ከለዉ ንሃገሮም እዮም፣ ንፍቕሪ ሃገሮም እዮም፣ በጃ ህዝቦም እዮም ሓሊፎም። ብኡ መጠን ከዓ ክነኽብሮም ይግባኣና። ስለዚ እቲ ናይ ኤርትራውያን ከም ኤርትራውያን ነዚ ክብሪ እዚ ንዝተቃለሱ፣ ንዝሓገዙ፣ ንዘስነቁ ወለዲ ክንኽብር ክንክእል ኣለና። ምእንትኦም ከዓ እቲ ቃልስና ክቕፅል ኣለዎ። ናይ ሃገርና ዋርድያታት ከዓ ክንከውን ኣለና። ሕጂ እቲ ካልእ ብዙሕ ምዝንባዕ ኣሎ። ይርዳእኒ እዩ ካበይ ይመፅእ ኣሎ። እቲ ሃገራዊ ፍቕሪ እንዳሃሰሰ እንድሕር ከይዱ መላገስታት መሊኡ ይኸውን። መላገሲ እንድሕር ምንቃዕ እንድሕር ተፈጢሩ ኣብ ውሽጢ እቲ ደቂ ሃገር ከዓ እንታይ ዝመፅእ? ናይ ግዳም ስልኩታት ከዓ መፅእ። እቲ ናይ ግዳም ስልኩታት ሓደገኛ እዩ። ሓደገኛ ነይሩ ኣብ 50ታት፣ ሕጂ እውን ሓደገኛ እዩ። ስለዚ እዚ ክንጥንቀቐሉ ይግባኣና እዩ። ዋጋ ከፊልናሉ ኢና። ዋጋ ንእስነትና፣ ዋጋ ኣሕዋትና፣ ዋጋ እዚ ዘይበሃል ታሽሙ። ሕጂ ግን ኣብ መወዳእታ ገለ ኣገደስቲ ነጥብታት ክገልጽ ኣንተ እውን ገሊጸ ነይረ። ሕጂ ኣብ መድረኽ ዓደይ ዓደይ ብሰንኪ ፍልልያት፣ ንኣሽቱ ፍልልያት ዘይምፍታሕ፣ ዘይምውጋን ሃገር ጠፊኣ። ኢትዮጵያ ኣካል ናይ ኢትዮጵያ ገይራታ ንኤርትራ። ሓደ ዓብዪ ክሳራ እዩ። እዚ ክሳራ እዚ ን30 ዓመት ክንዋጋእ ገይሩና። ናይ 30 ዓመት ኢኮኖሚ ናይ ኤርትራ፣ ትሕቲ ቅርጻ ናይ ኤርትራ የዕንዩ። ብርግጽ ኤርትራ ሲ ኣብቲ እዋንቲ ኣብ ኣፍሪቃ ምናልባት ሳልሰይቲ፣ ምናልባት እውን ራብዓይቲ፣ ግን ካብ 10ይ ንታሕቲ ዘይኮነት ምዕባለ ነይርዋ። ኩለን ከተማታት ዘራኽብ ጽርግያ ነይርዋ። ንኩለን ከተማታት ናይ ኤርትራ ዘራኽብ ጽርግያ ነይርዋ። እቲ ዝበዝሕ ከዓ ካትራመ እዩ። ናይ ባቡር መስመራት ነይርዋ። ናይ ቴሌፈሪካ መስመራት ነይርዋ ካብ ባፅዕ። እዚ ዘይበሃል ፋብሪካታት ነይርዋ፣ ኢንዳስትሪ ነይርዋ። ንሱዳን ንኢትዮጵያ ኤክስፖርት ትገብር ነይራ። ግን ኣብ ግዝኣት ናይ ኢትዮጵያ እዚ ኩሉ እቲ ኢንፍራስትራክቸር ወይ ከዓ ትሕተ ቅርፃ እንብሎ እንዳፈረሰ፣ እንዳፈረሰ፣ እንዳፈረሰ ከይዱ። ኣብ ደርጊ ዓውደ ውግእ ኮይና ኤርትራ። ብዝገደደ ከዓ ድሕሪ 1991 ናይ ክንደይ ዓመት ንድሕሪት ተመሊሳ ኣላ። ካትራመ ዝነበረ ናብ ሓመድ ይቕየር ኣሎ። ፋብሪካታት ዝበሃል የለን። ኣብያተ ስራሓት ዝበሃል የለን። እቲ ቤት ትምህርቲ ዓንተ ወይ ገልጾ ነይሩ ዶክተር ከራር፣ ዋላ ብዝሒ ይሃልዎ፣ እቲ ክሳይ የብሉን፣ ዓይነታዊ ኣይኮነን። ኦኬ፣ ስለዚ እዚ ሶሻል ካፒታል ናይ ምሁር ዓቕሚ ክተፍርየላ ትኽእል ኣይኮነትን ኤርትራ። እሱ ተዘየልዩ ከዓ ዝገበርካ ተገበርካ እቲ ሃገር ከም ሃገር ኤግዚስት ወይ ከዓ ክትቅፅል ከሸግር እዩ። እምበኣር እዚ መድረኽ ናይ 77፣ 78 ዝነበረ እንተ ዝገለፅኩሎ እዩ። ኣዝዩ ኣገዳሲ ምቹእ ኩነታት ነይሩ። ግን ኣነ ጥራሕ ዝዕብልሎ መንግስቲ ክፈጥር ዝወዳደረኒ ኣይደልን እየ ካብ ዝብል ነቲ ቀንዲ ምኽንያት ናይቲ ውግእ ሕድሕድ ኮይኑ ንድሕሪት ተመሊስና ብዙሕ ከሲርና። ሳልሳይ ድሕሪ ሃገራዊ ናፅነት፣ ሃገራዊ ናፅነት ምስ ተረጋገፀ እዚ ስርዓት ክብሎ ኣነ ይክእልን እየ። እዚ ጉጅለ እዚ ቀዲሙ ብቀዳማይ ሓደ ምሁር ሓውና ገልፆ ነይሩ። ነቲ ቀበሌ ናይ ደርጊ ቀልጢፉ ኣዳፕት ገይርዎ። ነቲ ናይ ፀጥታ መሓውር ናይ ደርጊ ቀልጢፉ ኣዳፕት ገይርዎ። ብኡ ምኽንያት ከዓ ነቲ ክህሉ ዝኽእል ምንቅስቃስ፣ ናይ ምንቅስቃስ መንፈስ ክህሉ ዝኽእል ናፅነት ብምሉእ ሓምሽሽዎ። ኣብዚ እዋን እዚ ብኣግኡ ኣይተቃለሰን፣ ክቃለስ ዝግብኦ። ሕጂ እውን ሃገር ናብ ዝተሓተ ደረጃ ክተንቆልቁል ምኽንያት ኮይኑ እቲ ዝነበረ ዕድል ኣይተጠቐምናሉን። ኣብ ውሽጢ ዝሓለፈ 20 ዓመታት ብዙሕ ዕድላት ነይሩ ነዚ ስርዓት እዚ ክንምክቶ፣ ብዙሕ ዕድላት ነይሩ ህዝብና ንሃገርና ከነድሕን። ግን ኣብ ኣንቸመንቺ ኣብ ነንሕድና ዝባ እትባ እንዳተባሃለ ክንዲ ገለ ዝኾነ ዝኸውን ፀላኢ ኣብ ውሽጢ ኤርትራ እሞ ንፅንተት ናይታ ሃገር እንዳሰርሐ ከሎ ኣብ ሕድሕድና ክንራፀም ዕድል ሂብናዮ። ሃገርና ሕጂ ኣብቲ ዝተሓተ፣ I don't know፣ ዝተሓተ ዝዓመቆ ኢንፋክት ኩነታት ኣላ። እሞ እዚ ኩነታት እዚ ሕጂ እውን ዘለናዮ መድረኽ ምቹእ ኩነታት እዩ በሃለ። ምቹእ ኩነታት እዩ። ከምቲ ናይ ኣቐዲማ ዝነበረት ሕቶ ብዘረባ ጥራሕ ክንዘራረብ ኣለና፣ ክንረዳዳእ ኣለና። የስ፣ ክንመሃሃር ኣለና። የስ፣ ግን ግብራውያን ከዓ ክንከውን ኣለና። ኣነ እዚኣ ኣበርክቶ እዚኣ ክገብር እየ ከዓ ክንብል ክንክእል ኣለና። ይሕመና ኣሎ፣ የሳቀየና ኣሎ። ብዒሕ ምባል ጥራሕ ዝሓልፍ ኣይኮነን። ክንቃለስ ክንክእል ኣለና ማለት እዩ። እቲ ኣብዚ እዋን እዚ እንደገና ሕጂ እውን ህዝቢ ኤርትራ ኣብ ውግእን ወረ ውግእን ናይ ውግእ ፍርሕን የእትዎ ኣሎ እቲ ስርዓት። ስለምንታይ ኣብ ሰላም ክነብር ኣይክእልን እዩ ስርዓት እዚ። ኣብ ሰላም ክነብር ኣይክእልን እዩ ስርዓት ይብሎ ኣለኹ እዚ ጉጅለ እዚ። ስለዚ ዝኾነ ዓይነት ምኽንያት እዩ ክፈጥር ናይ ውግእ ኩነታት፣ ናይ ውግእ ኩነታት። ስለዚ ኩላትና ብሓባር ብፍላይ ከዓ ምክልኻል ሓይልታት ሰውራ ኤርትራ እዚ ጉዳይ እዚ ንረብሕኡ ከም ዘይኮነ፣ ንረብሓ ሃገሩ ከም ዘይኮነ፣ ንረብሓ ሃገሩ ከም ዘይኮነ ከለልን ክፈልጥን ምሕፅንታ የቕርብ። ኩላትና ከዓ በብዓቕምና እዝታት ክንገብር ይግባኣና። ናብኡ ገፅና ክንቀንዕ ኣለና። እቲ ካልእ እቲ ኣዝዩ ሸለል ንብሎ ጉዳይ እንታይ እዩ? እቲ ናይ ወለዶ ናይ ጀነሬሽን ጋብ ኣሎ። ክላዞም ዓበይቲ ክላዞም ንኣሽቱ እንዳልካ ንደማመፅ፣ ንደማመፅ፣ ድንድል ንስራሕ ኣብ መንጎና። ናይ ዓብይን ናይ ንእሽቶን ኣይኮነን እዚ ቃልሲ እዚ፣ ናይ ኩሉ ኤርትራዊ እዩ እዚ ቃልሲ እዚ። ዕድመ ይፈልን እዩ እዚ ቃልሲ እዚ። እሞኒ በዚ እንዳበልኩ ሎሚ እዚ ክገልፅ ንዝሃብኩምኒ ሕድሪ ጀጋኑና ከይመስገንኩ እየ ጀሚረ። ካብ መጠን ንላዕሊ ንፃዕርኹም ሙሉእ መዓልቲ፣ ኣነ ሎሚ ሓንቲ መዓልቲ እየ ውዒለ። ሎሚ ጥራሕ ምሳኹም ውዒለ ማለት፣ ካልእ ግዜ ቅልቅል ኢለ ከይድ ነይረ ኸውን። ግን ንስኹም ኩሉ ግዜ ብቐጻሊ ኸኣ ትገብሮ ዘለኹም ሞያ፣ ሓርበኛዊ ሞያ ብጣዕሚ የደንቕ፣ መጉስ እሞ thank you so much። ኣብ ቀጻሊ ኸኣ ዋዕ ሎምስ ካብታ ብኣሞ ዝነበረታ ኣብዛ ደረጃ እዚኣ በጺሕና ኢና፣ እዚኣ ነገር ጌርና ኣለና እንዳበልና ኣስካላታት ንድይብ ይግበረልና። እሞ ብዙሕ የመስግነኩም። የቐንየለይ። ግርም ዋል ያ ኣይ ቲንክ ወዲእካ ኢኻ ያ ጸጋይ፣ ብጣዕሚ ጽቡቕ። ከም እዚ መጨረሻ ዝሃብካዮ ደምዳሚ ሓሳብ እውን ነቲ ካልእ ዝያዳ ርዝነት ዝውስኸሉ እዩ ጸኒሑ። ናይ ብሓቂ ናይ ብሓቂ የቐንየልና የቐንየልና። ኣይ ቲንክ እዚ ዓይነት ኣስተምህሮ እዚ ኣብ ዓድና ብመምሃራንና፣ ብመጽሓፍቲ፣ ብወለድና፣ እንተስ ኣብ መኣዲ፣ እንተስ ኣብ ባይቶ፣ እንተስ ኣብ ውራይ ከም ታሪኽን ከም መንነትን ክነዕለሉ ዝግብኣና እዩ ነይሩ። ግን ኩሉ መንነት፣ ኩሉ እቲ ክብርና ገማጢሉ ከም ደቂ ዛግራ ፋሕ ብትን ምስ ኣበለና፣ እዚ ዓይነት ዕድል ሳላ እዚ ቴክኖሎጂን ከኣ ኮሮና ገገዛና ዓጺና ኣለን ሎም መዓልቲ። ስለዚ ዕድመ ነዞም ኩሎም ነዚ ዝፈጠሩ፣ ነዚ ጅግንነት እዚ ቅያ እዚ ዝሰርሑ ጀጋኑና፣ ካብኣቶም ሓደ እውን ኣያ ጸጋይ ነጋሽ ማለት እዩ። ዕድመ ንዓኻትኩም ኩልኻትኩም። ናይ ብሓቂ ካባኻትኩም ምውላድና ከምዚ ኣብርሃም ኣፈወርቂ ሓውና ዝበሎ ዕድለኛታት ኢና ናታትኩም ምዃንና። እሞ ኣያ ጸጋይ ክነፋንወካ ኢና። ኩልኻትኩም እቶም በዚ ኣስተምህሮ እዚ ብሓንሳእ ዝወዓልና፣ ጸጋይ ናይ መፋነዊ ዕምባባ ኣበርክቱለይ። ኩልኻትኩም እዛ ሓንቲ ኢደይ ከምዚኣ ሒዛ ኣላ፣ ከምዛ ትርእይዋ፣ እዛ ሓንቲ ኢደይ ካብ በዚ ጸቒጣ ኣላ። ናተይ እንኮላይ ወስኹለይ ኢኹም ኣብኡ። ዱብዱብ ኣብሉ፣ ወላ እንታይ ደኣ እሞ? ርሑስ በዓል ነጻነት፣ ርሑስ በዓል ነጻነት ኩልና ኤርትራውያን። ርሑስ በዓል ነጻነት፣ ርሑስ በዓል ልደተ ኤርትራ። ኤርትራና ሃገር ካብ እትኸውን ምናልባት 27 ዓመት፣ ካብ መግዛእቲ ነጻ ካብ ትወጽእ፣ ባዕዳዊ መግዛእቲ ከኣ 29 ዓመታ ብርግጽ ቅድሚ ገለ ሰዓታት መሊኣ፣ ጓል 29 ዓመት ኮይና ኣላ ኤርትራ። መግዛእቲ ብድሕሪት ብሒቖም ካብ ዝዋ 29 ዓመት ኮይኑ ኣሎ። የግዳ እቲ መግዛእቲ ናይ ባዕዲ በቲ ናይ ውሽጣዊ መግዛእቲ ምትክኡ ኸኣ ደግማይ ክንቃለስ። እዚ ካባኻ ዘይሓልፍ ጋሻ ጠዊቕካ ሰዓሞ እዩ ዝበሃል። እዚ ምስላ ኣቦታትኩም እዩ። ኣቦታትና ባዕዳውያን ኣውፂኦምልና፣ ካብ ሃገርና ፀሪጎምልና፣ ከም እሾኽ ነጊፎምልና። ንሕና ኸኣ ነቶም ደቅና፣ ነቶም ደቂ ደቅና፣ እዚ ኣብ ዘመነ 21 ክፍለ ዘመን ትሕቲ ሰብ ዘይኮነስ ትሕቲ እንስሳ ገይሩ ዝገዝኣና ዘሎ ስርዓት ሓግሒግካ ናይ ምድርባይ፣ ዓድና ናይ ምጽራይ ሓላፍነት ናባና ወዲቑ ኣሎ። ስለዚ ኣቦታትና ዝሰርሕዎ ጅግንነት ክንደግም፣ ኣቦታትና ዝነበሮም ራእይ ኣብ ቦትኡ ክንመልስ፣ ኣይ ቲንክ ነዚ ወለዶ እዚ ተሓዲጉ ዘሎ ዓቢ ሓላፍነት እዩ። ነዚ ሓላፍነት እዚ ብኽብሪ ክንቅበሎ፣ ብኽብሪ ክንፍጽሞ ኸኣ፣ ኣይ ቲንክ እቲ ግዜ ባዕሉ ይዕድመና ኣሎ። ስለዚ ብሩኽ መዓልቲ ውዒልና ኣለና። ምናልባት እዚ ነጻነት እዚ ልቢ ክህበና፣ እዚ ነጻነት እዚ ብስለት ክሰኹዓልና እሞ፣ እቶም ብሰንኪ ዕሽነትና፣ ብሰንኪ ግርህነትና ክነጥፍኦም ዝጸናሕና ዕድላት ኣሪምና፣ ነዚ ንሚልዮናት ዘሳቒ ዘሎ ሓደ ውልቀ ሰብ ሚልዮናት ኮይንና ሻማ ሻማ ኢልና ንዓመታ እኳ ክነውሓና እዩ። ኣብ ኣዋርሕ ነጻነትናን ሓርነትናን ኣረጋጊጽና፣ እዚ ሎሚ ኣብ ቦታታት ናይ ስደት ኮይንና ነብዕሎ ዘለና በዓል ነጻነት፣ ንዓመታ ግን ኣብ ውሽጢ ሃገርና ምስ ህዝብና ብሓባር ኮይንና ክነብዕሎ ኩላና ክንምነ ዘይኮነ ክንሰርሕ ኣለና፣ ክንቃለስ ይግብኣና፣ ሓድነትና ክነረጋግጽ ይግብኣና። ኣውራጃ ንሓድነትና ክፍትን የብሉን። ሃይማኖት ንሓድነትና ክፍትን የብሉን። ብሄር ንሓድነትና ክፍትን የብሉን። ኩሉ እዚ ንሓድነትና ምስሉን መልክዑን እምበር ማድኡ ክኸውን ኣይግባእን። ምእንቲ እዚ ኩላህና ሓቢርና ክንቃለስ፣ ምእንቲ እዛ ነጻነት ኤርትራ ከኣ ዳግማይ ቃልና ክነሐድስ፣ ኣብዚ ሎሚ መዓልቲ ኩላህና ከም ደቂ ሃገር ከም ኣሕዋት ና ክንፍትሽ ይግብኣና እንዳበልና ነዚ ፕሮግራም ክንዓጽዎ ኢና። ኢኹም ዝመጻኹም ኣብዚ ምሳና ዘይወዓልኩም ኣሕዋት፣ ናይ ሎም መዓልቲ ኣጋይሽና ሓውና ገዲም ተጋዳላይ ኣያና ጸጋይ ነጋሽ፣ ከምኡ ኸኣ ወድቲ ሓዮት፣ ወድቲ ጀግና ኣቦና ሓምድ እድሪስ ዓዋተ ዶክተር ከራር ምሳና ኣምስዮም። ኣብ ገለ ገለ ንምሕጋዝ ከኣ ሓውና ኪዳነ ሓጎስ ከም መመላእታ ከኣ ክሕግዝ ኣምስዩ። ስለዚ ንኹልኹም ኣጋይሽና ደጊምና ደጋጊምና ናይ ብሓቂ ካብ ልብና ዝመንጨወ ምስጋና ይብጻሕኩም። ኩልኹም ነዚ ፕሮግራም እዚ ሃገራውያን ስለ ዝኾንኩም፣ ኤርትራውያን ስለ ዝኾንኩም፣ እዚ ነጻነት እዚ ንሓደ ዝቐርቦ ንሓደ ዝርሕቆ ዘይኮነስ ንኹላህና ብማዕረ ደሐጉሰና ምዃኑ ፈሊጥኩም ምሳና ነዚ ፕሮግራም እዚ ክትቋደስዎ ዝወዓልኩም ከኣ ኩልኹም ብፌስቡክ ይኹን ብሕድሪ ጀጋኑና ፓልቶክ ኣብ መስመር ዘለኹም ኩልኻትኩም ከኣ ናይ ብሓቂ ነመስግን። ንኹልኻትኩም ከኣ ርሑስ በዓል ንምነ። ነቶም ተኸተልቲ ምስልምና ኣሕዋትና ጾመ ልጓምኩም ፈቲሕኩም ዒድኩም ኣብ ምዕያድ ትርከቡ ከኣ ብሩኽ ዒድ፣ ዒድ ኣልመብሩኽ ይኹን፣ ይኹነልኩም፣ ይኹነልና። ካብዚ ብዝተረፈ ግን ናብቲ ዛዛሚ ክንከይድ፣ ሓንቲ ሕቶ፣ ሓያል ሕቶ ብገለ መጺኣትኒ። ኣነ ይመለስኩዋን ክምልስ ኣይከኣልኩን፣ በርቲዓትኒ። እንታይ ገድሽና ኣነ ነዛ ሓንቲ ርእሰይ ደጨንቕ ኣማኢት ኣራእስ ኣሎ ኣብዚ ኣብ ፌስቡክ ይኹን ኣብዚ ሕድሪ ጀጋኑና እሞ ናብኡ ደየ ዝብሎ ኢለ ናባኻትኩም ከዝብሎ እየ። ዝገርመኩም ስግንጢር ሕቶ እዩ ቀሪብለይ። ዋ፣ ዘይርኢ ሰብ ዶ ብዛዕባ ኮባኹብቲ ትሓቶ ኢኻ? ጸገም ኮይኑ። ሕጂ ኣብዛ ባንዴራ ኣርማ ናይ ህዝባዊ ግንባር ሓሙሽተ ከዋኽብቲ ተባሂሉ። ኣነ እቲ ከዋኽብቲ ከኣ ኣይፈልጦን እየ እኮ ዝገርመኩም። ገይሩ ናባይ ቀሪቡ ከማን ገርመኒ ኣሎ ሕጂ። እዘን ከዋኽብቲ እዚአን ነናተን ትርጉማት ኣለወን፣ ነናተን ምልክታት ኣለወን፣ ነናተን ዝህብኦ ትርጉማት ከ ኣለወን ይበሃል ኣሎ። ነፍሲ ወከፈን ዝህብኦ ትርጉማት እንታይ እዩ? ናባይ ቀሪቡ ኣነ ናባኻትኩም ዝብሎ ኣለኹ። እስኪ ኣብሉኒ፣ ሽልማት እዳለወለይ ኣሎ። ኣነ ብሰንክኹም ክሽለም እየ ወይ ክጠፍእ እየ ማለት እዩ ሎም መዓልቲ። እዘን ሓሙሽተ ከዋኽብቲ ትርጉመን እንታይ ትርጉማት ሒዘን እየን ኣብኡ ተቢለን ዘለዋ፣ ተወቂጠን ዘለዋ? እስኪ ምናልባት ናባኻትኩም ክገድፎ እየ። ሓድነትና፣ ተኸታተልለይ። Thank you። ኦኬ፣ ከምዚ ጎተና ዝበለኩም ነጊርኩም ኣሎ። እተን ሓሙሽተ ኣርማ ናይ ህዝባዊ ግንባር፣ እተን ሓሙሽተ ኮኾብ ዘለዋ ትርጉም ኣለወን ሓሙሽተአን። እንታይ ይበሃላ? ጸሓፍዎን። ታሪኻት እዚ ክትርስዕዎ የብልኩምን። ኣብዚ ጸሓፍዎን፣ ኣነ ኸኣ ከመሓላልፈን እየ። ዝፈልጠን የለን ኣብዚ ሩም እዚ ማለት እዩ። ያ፣ ኩሎም ዓይኒ ይብሎምን ማለት እዩ፣ ከምዚ ከማይ። ተገረምኩ። ህዝባዊ ግንባር ኢና ኣብሉኻ መብዛሕትኦም ተጋደልቲ። ለካ ብዙሓት ኣለዉ ከማይ ማለት እዩ። እንድሕር ከምዚኣ ኮይና ቤላ። መብዛሕትኦም ተጋደልቲ ናይ ህዝባዊ ግንባር ኢና እዮም ዝብሉኻ፣ ካብ ዝገርመካ ነው። ህዝባዊ ግንባር እዩ፣ ንሕና ህዝባዊ ግንባር እዩ እዮም ዝብሉ። በልዋ እታ ሓሙሽተ እቲ ትርጉም ኣላተን። እንታይ ኣይትበሉ። እቲ ኣርማ ናይ ህዝባዊ ግንባር ባንዴራ ኣርማ ነይራቶም። ምሽ ሓቀይ ናይ ህዝባዊ ግንባር ቅድሚ እዛ ባንዴራ እዚኣ ምውፅኣ እተን ሓሙሽተ እሲ፣ እተን ሓሙሽተ ጨንፈራት ኣስማት ኣለወን፣ ትርጉም ኣለወን። እንታይ እየን እተን ትርጉማት? ተኽሉ መሓሪ እኮ ተሓይሽ ቁሩብ ወደ። ተኽሉ መሓሪ እኮ ተሓይሽ። ዓለል ኣገል ኣብ ታንኪ ጥራይ ኢኻ ነርካ። እቶም ኣብዚ ስጋብ ሕጂ ታንኪ ገዲፎም ንሕና ደገፍቲ ኢና። ንሕና ህዝባዊ ግንባር መርሓባ። ንሕና ህዝባዊ ግንባር መን ከም ህዝባዊ ግንባር፣ ህዝባዊ ግንባር ኣላ፣ ህዝባዊ ግንባር ዝብሉ? ኪሮስ ሓርነት ገስጋሲ ምዕባለ ኖ ባድመ ኣይኮነን። ነዚ ዘለናዮ ህሞት ዘንጸባርቕ ከማን ክኸውን ይኽእል። ሓደ ዝፈለጣ የለን ካብ ዘገርመካ። እሞ ድራርኪ ትዕበ ተደረሪ፣ ተደረሪ። ከምኡ ፈሊጥኪ ንዓይኒ ዘይብልና ዶ ምሓተትክዮ እዚ ሕቶ እዚ? እሞ ድሕሪ ሕጂ ከዓ ደቂ ህዝባዊ ግንባር ኢና ይበሉና። ደቂ ህዝባዊ ግንባር ሕድሪ ጀጋኑ ጥራይ ምዃንና ከነረጋግጸሎም። ምሕደራና ኣድሚናት ዘለና። እንታይ ዕውር ኢሎም ክጻረፉ ድውዕሉ ጓለይ እሞ ሓደ እንደዛ ኮይና ጸገም ፈጠራ እዩ ሕጂ። እተን ሓሙሽተ እንታይ እንታይ ይበሃላ መስለካ? ፍትሒ፣ ብልጽግና፣ ማዕርነት፣ ሓድነት፣ ናጽነት። እዚአን ተረኺበን ኣለዋ ድየን ሕጂ ኸኣ? እዚአን እየን እተን ሓሙሽተ። ተካል ክተሕድርና ኢኺ፣ ግደፊ። ግድል ከይተእትውና፣ እዚ ዘይተፈትሐ ግድል ክንቃለሰሉ ኢና እንዳልናስ ነዚ ክንፈትሕ ክንሓድር ሕጂ። ኧረ፣ ኤኒወይ፣ ነጊረኩም ኣለኹ፣ ካልኣይ ክነግረኩም። ፍትሒ፣ ብልጽግና፣ ማዕርነት፣ ሓድነት፣ ሓርነት። ጽንሒ፣ ኣብታ ሓድነት ክትበጽሒ ከለኻ እንዳቐልጠፍኪ፣ ዋ። እስከ ካብ መጀመርታ ኣምጽዮ። እተን ሓሙሽተ ማለትካ ድዩ? እታ ቀዳመይቲ ጭንፋር። ንገርኒ፣ ደሓር ኣብ ሓንቲ ጠጠው በሊ። ሕራይ፣ ፍትሒ። ፍትሒ? ወላ፣ ወላ፣ ፍትሒ ደኣ እሞ 29 ዓመታት ሰብ እንዳኣሰርካ ብዘይ ፍርዲ ዶ ፍትሒ ኣሎ እዩ? ሕራይ፣ ናብታ ካልኣይቲ ንቐጽል። ብልጽግና ማለት ማዕድናትናን ገለመለን ኣውፂኻ ብኣምሓርኛ ድዩ ትግርኛ? እንድዒ ምዕባለ ደሓን ንበሎ እሞ፣ ምዕባለ። ዋ፣ እንድሕር ቅድሚ ነፃነት ቡምባ ነይሩ፣ ልቺ ነይሩ፣ እንድሕር ኣጥፊእካዮ ምዕባለ ተኾይኑ፣ ምዕባለ ኣሎ ማለት እዩ። ደሓር ንቐጽል፣ ሕራይ። ብግምጥልሽ እዩ ማለት እዩ። ሕራይ፣ ማዕርነት ኢልካ። ማዕርነት፣ ማዕርነት። ያ፣ ዘይትርዳእካ ነገር። ከመይ ጌርካ እዩ እሞ ማዕረ ደይኮነ? ሰባት ክትመርጽን ክትምረጽን ኣብ ዘይትኽእለሉ፣ 29 ዓመት መንበር ሒዝካ ካልኦት መንበር ኣይግባኣኩምን እዩ ዝበሃለሉ ማዕርነት ኣሎ ክበሃል ኣይከኣልን እዩ። ንቐጽል። ሓድነት ትብለካ ኣላ። ሓድነት። ሓድነት። እዚኣ ኸኣ ካብ ዝሩም ድዮም ቀዲሖማ? እንታይ እዩ ነገሩ? ዋ፣ እሞ ሓድነት ሲ ሓደ ኢና መቸም ከም ቃል ንሰምዖ ኢና፣ ከም ቃል ንሰምዖ ኢና። ግን ሓድነት ግን የለን ኣብ ሃገር። ከመይ ገይሩ ሓድነት ክህሉ? ካልእ ተተረፈ፣ ካልእ ተተረፈ ኣብ መንጎ ቀዳማይ ዙርያን ካልኣይ ዙርያን ከይሰማምዑ ከማን እዞም ናይ ሳዋ ኖ ይፈላልይዎም እዮም፣ መፈላለዪ ይምፅሎም እዮም። ሲቪልን ተጋዳላይን ፍልልይ ኣሎ ኣብታ ዓዲ። ደሓር ኣብ ውሽጢ ተጋደልቲ ገዲምን ወጋሕታን ገለን ኢልካ ከዓ ፍልልይ ኣሎ። ሲ ኣበይ እቲ ሓድነት? ሓድነት ዝበሃል የለን። ንሕለፋ። ሓንቲ ናይ መወዳእታን ሓርነት። ሓርነት፣ ሰራም ቃል ከ ኣምፂኺ እዚኣ። እወ። እንታይ ዓይነት ሓርነት እዩ? ሰብኣዊ ድዩ ዋላ ሃገራዊ ሓርነት? ሃገራዊ ኣገልግሎት፣ ሃገራዊ እንታይ ክንብላ ኢና? እዚኣ ስም፣ እንድሕር ኢሳያስ መፂኡ ተትፈትሓ ከማን ምሓሸ ነይሩ። ለኣኑ እቲ ህዝብስ ሓርነት ኣለዎ ድዩ ከም ድላዩ ክዛረብ? ሓርነት ኣሎ እንተኢሎምና እሞ ከይንፍደስ፣ ክንፍደስ ኢና ማለት እዩ። ሰብኣዊ ሓርነት ዝበሃል የለን ኣብ ኤርትራ። ከመይ ጌርካ? ማለት ሲ ሓራ ዝበሃል እኮ ክጽሕፍ፣ ከም ድላዩ ክዛረብ፣ ከም ድላዩ ክእከብ ዝኽእል እኮ እዩ ሓራ ዝበሃል። እዚ ዓይነት ሓርነት እዚ ኣብ ኤርትራ ሎሚ ኣሎ ድዩ? የለን። ካልእ ተተረፈ ድላይካ ሃይማኖት ናይ ምምላኽ ሓርነት የለን። ከምኡ እንተዝኸውን እዞም ፔንተኮስታል እምነት ዘለዎም ሰባት ዋላ ሰለስተ ኮይኖም ጸልዮም ኣብ ገዝኦም ኣይምተረኽቡን ኣይምተኣስሩን። ስለዚ ሓርነት እውን ኣብ ኤርትራ የለን። እዘን ከዋኽብቲ እዚአን ጽቡቕ ሽም ሒዘን ኣለዋ፣ ግን ክትግበራ ክንሰርሓለን ኣለና ማለት እዩ። ብኻልእ ኣዘራርባ ነዘን ሓሙሽተ እዚአን ከም ኣይንጸልአን ኢና። እቲ ሒዘንኦ ዘለዋ ትርጉም ከቢድ ትርጉም እዩ፣ ግን ክትግበራ ግን ክንሰርሓለን ኣለና። ምእንቲ እዚ ኸኣ ኢና ንቃለስ ዘለና። ቴንክ ዩ ሓድነትና ሓፍተይ፣ ኣዝዩ ጽቡቕ ሕቶ ኢኺ ኣምጺኺ። ናይ ብሓቂ ደስ ዝብል፣ ጥራይ ንዘይምልከቶ ሰብ ምሕታትኪ ዘሕዝን ነይሩ። ደሓን፣ ኢትስ ኦኬ፣ ይኹን። ኦኬ። ኣነ ብወገነይ ናይ መጨረሽታ ሓንቲ ሕቶ ኣላትኒ፣ ብኡ ጌርና ኸኣ ክንሰናበት ኢና። እዚኣ ክትምልስዋ ተስፋ ገብር። ብዙሓት ሃገራት ኣብዚ እዋን እዚ ኤርትራ ቅዋም የብላን ኢለን ይወራዘያልና እየን። ንሕና ኤርትራውያን ግን፣ ሕጂ ኣስተውዕሉ፣ ንሕና ኤርትራውያን ግን ንኻልኦት ክነሐጉስ ኢልና ዘይኮነ፣ ብቐደሙ እውን ጉዳይናን ውራይናን ስለ ዝነበረ፣ ቅዋምና ክንትግብር፣ ምርጫ ክነካይድ እዋኑ ዝኣኸለ ኮይኑ ይስምዓኒ፣ እስኻትኩም እውን ከምኡ ኢልኩም ትሓቱ ኮይኑ ይመስለኒ ዝበለ ጀግናና መን እዩ? እስከ ከምዚ ዝበለ ጅግና ሓርበኛ፣ ጅግና ሓርበኛ፣ ንቀጽላ ዶ ዋላ ቁሩብ? ጅግና ሓርበኛ ሃይለ ድሩዕ። ካልእ ከሎ ድዩ ተፈልየ መልሲ? ጅግና ሓርበኛ ሃይለ ድሩዕ እዮም ዘለዎም፣ እዞም ዝመንጢሎሞ እዮም ከማን ትብልዎ ኣለኹም፣ ኣይትተሃወኹ ነው። ጅግና ሓርበኛ። ከምኣ ዝበልካ ወይ ዝበልኪ ተደረሩ። የስ። እዚ ከም ዝመሰለ ኣብ መሬት ዘይወድቕ ቃል ዝተዛረበ ኣያና ድምፅና ሰሚዑ እዚ ትዛረቡ ኣለኹም ኢሉ ምእንታና ከይዱ ድምፅና ኣብ ላዕሊ ከብፅሕ ክብል ግፍዕን ምልክን ውሒጡ ኣብ ማእሰርቲ ሸሚምዎ ዘሎ ኣያና ክቡር ጀግና ተጋዳላይ ሃይለ ወልደትንሳኤ ድሩዕ እዩ። እስከ ሓንሳእ ንዕኡ ኸዓ ፌርስ ክሃቡለይ። ኣብ ዘዘለዎ ኩሎም ነዞም ክንዝክሮም ዘምሰና ጀጋኑ ንኩሎም። ስለዚ ነፃነትና ዋግኡ ክቡር እዩ ክንብል ከለና ጥራይ ኣብ ግዜ ኩናት ኣብ ግዜ መግዛእቲ ዋጋ ስለ ዝኸፈልናሉ ኣይኮነን። ሎሚ እውን ንኸፍለሉ ኣለና። ነቲ ነፃነትና ሙሉእ ነፃነት ክንገብሮ፣ ሰብኣዊ ሓርነት እንኮላይ ዝተማልኣሉ ነፃነት ክንገብሮ ንቃለሰሉ ስለ ዘለና፣ ብርግፅ ቅድሚ 29 ዓመት ቃልስና ምስጓግ መግዛእቲ እዩ ነይሩ። ሎሚ ግን ዓድና ዓትዒትና ሓርነት ንምርግጋፅ እዩ እሞ ነቲ ዝረኸብናዮ ከይረሳዕና ካብኡ ሸተት ከይበልና ነቲ ዝረኸብናዮ ኣብ ትሽትሽና ኣቐሚጥና ካልእ ክንምልእ ኢና ንቃለስ ዘለና። ስለዚ ነቲ ትሽትሽና ዘሎ ከዓ ክነኽብሮ ግድን ስለ ዝኾነ ነዚ ናይ ሎም መዓልቲ ክነኽብሮ ኢና። ምእንቲ እዚኦም ኣያታትና ጠፊኦም ቅድምን ድሕርን ነፃነት። ስለዚ ኩልኻትኩም የሕዋት ነዚ ሎም መዓልቲ ኣዳሊናዮ ዝወዓልና ፕሮግራም ነዚ ይመስል። ጽባሕ ፕሮግራምና ልክዕ ሰዓት 4 ብኣቆጻጽራ በርሊን ክጅምር እዩ። መጀመርያ ጋይሽና ስንኩላትና እዮም፣ ድሕሪኡ ደቀና እየን፣ ድሕሪኡ ከዓ ኣዝዮም በላሕትን ምኩራትን ፖለቲከኛታትና እዮም። ስለዚ ውዕሎና ጽባሕ ምስዚኦም ካብ ኮነ ውዕሎና ምስቶም ጀጋኑ ኣሕዋትና ክኸውን ካልእ ቆጸራ ኣይንሓዝ እሞ፣ ከምዚኣ እንዳበልኩ ሓንቲ ሕቶ ክሓተኩም። ሕቶ ይጸግም እየ ዘለኹ ሎም መዓልቲ ኣይነ ውርዳኒ እዩ። ሎም መዓልቲ ኩሉ ግዜ ሳርቨይ ትገብር ኢኻ፣ ኩም ፎርም ክንልእከልኩም ደስ ምበለና፣ ግን፣ ኣየፍቀደልና እቲ ግዜ። ሕጂ ኣብ ሕድሪ ጀጋኑና ፓልቶክ ዘለኹም ይኹን ኣብ ሕድሪ ጀጋኑና ፌስቡክ ዘለኹም ኩልኹም ነዚ ፕሮግራም ትከታተልዎ ኣሕዋት፣ እስኪ በዚ ፕሮግራም ናይ ሎም መዓልቲ ዓጊብና ትብሉ እንተ ደኣ ኮንኩም ሓደ ሓደ ጸሓፉ። ጉድለታት ኣለዎ ትብሉ እንተ ደኣ ኮንኩም ከዓ ክልተ ክልተ ጸሓፉ። ኣድሚናትና ከዓ በቲ ዘለኩም ኩሉ ረኣይዎ እሞ መዝግብዎ፣ እንታይ ከም ዝበዝሕ ክትነግሩና ምእንቲ። ዋላ ሓድነትና ሓፍትና እውን ኣብ ፌስቡክ ተኸታተልና ይኽብ ክንዳና ኮንኪ። ሶ ነዚኣ ንስኻትኩም እንዳጸሓፍኩም ኣነ ሓንቲ ሙዚቃ ክጋብዝ እየ፣ ክዕድም ክህበኩም እየ። ብኣ ከዓ ናይ ሎም መዓልቲ ፕሮግራምና፣ ብድሕርታ ሙዚቃ ክምለስ እየ፣ ውፅኢታትና ክንፈልጥ። እቶም ጽቡቕ ፕሮግራም ውዒሉና፣ ደስ ዝብል ፕሮግራም ነይሩ ትብሉ ሓደ ሓደ፣ እቶም ኖ ከምዚ ሲ ኣይኮነን ካልእ ካብዚ ንላዕሊ ክትሰርሑ ኣለኩም ትብሉ ከዓ ክልተ ክልተ ግበሩልና። ስጋዕ ሽዑ፣ ሓንቲ ሙዚቃ ክንገብር ኢና ነዚ ውፅኢት እዚ ስጋዕ ዝግምገመልና። ኦኬ፣ ኦኬ። በሉ እስከ እሽም ዶ ክንብል ጸኒሕና ኢና? ያ፣ ይግባእ እዩ። ኦኬ፣ እሞ ሓድነትና እስከ እንታይ ኣንቢብኩም? እንታይ ኣንቢብና? ሓሚቕኩም ዶ? ነፊዕኩም ዶ? ኣመሓይሹ ዶ? ኦ፣ እቶም ነፊዕኩም ዝብሉ እዮም ዓብሊሎም ዘለዉ። ኩሉ ጽቡቕ ኣሎ። ሓደ ሓደ ዝብሉ ይበዚሑ። ኣብ ፌስቡክ እኮ ፌሪ እዮም ዝህቡኩም ነይሮም። ሓደ ሓደ ጥራይ ዘይኮነስ ፌሪ፣ ልቢ ገለ እዮም ዝብሉ ዘለዉ። ሕጂ ዓይኒ ኣባይኩም ይድፈነልኩም ሕድሪ ጀጋኑ እዮም ዝብልኹም ዘለዉ። ዓይኒ ኣባይኩም እዞም ይድፈነልኩም ፌስቡክ እዮም ዘይበሉ ማለት እዮም። እሶም እዮም ብሩኻት ማለት ድዮም ካብዞም ናህና? ከመይ ሕራይ በሉ። ግርም ግርም። ኣባኻትኩም ከ ዝፍየር ባ ዳይ ዳይ ኣይተዋርዱና፣ ብፌስቡክ ከይተብሉና። እዞም ናይ ፌስቡክ ነፍዑ ከይተብሉና፣ ንዑዳ ንዓኻትኩም ሒዝና ኢና ኣለና ንብል። ሕራይ ግርም ግርም ግርም። እሞ በቃ ነዚ ናይ ሎም መዓልቲ ፕሮግራምና በዚ ከብቅዕ እዩ። ምሳኹም ዝወዓልና ኣይ ቲንክ ኩላና ኣድሚናት ካብ ሓድነትና ተኽለ፣ ከምኡ እውን ኣነ ጎተት፣ ኣጋይሽና ኣያና ጸጋይ ነጋሽ፣ ከምኡ እውን ዶክተር ከራር ሓምድ እድሪስ ዓዋተ፣ ኩሎም ኣድሚናት ኣብ ታሕቲ ኮይኖም ከገልግሉ ዝወዓሉ ብሓፈሻ፣ ከምኡ ኸዓ ተሓሊለ ዘይብል ኣብ ጎንና ለይትን ቀትርን ምሳና ኩሉ ግዜ ሓውና ዮሃንስ ጸጋይ ካብ ስኒትና.com። ብዘይ ቀል ዓለም ንኩልኹም ክነመስግነኩም ንደሊ። ብተወሳኺ ነዚ ፕሮግራም ክንከፍቶ ክንሓስቦ ከለና ይኹን ኣብዚ ሎም መዓልቲ ክንፍልሞ ከለና፣ ብርግጽ ኣሕዋት ብኩሉ ነዚ ፕሮግራምና ደስተማቕርዎ ዝሰምዕዎ ኣለውና ኢልና ኣሚንና ኢና። ከምኡ ሓሲብናን ተሊምናን ፈጺምናዮ። ነቶም ኩልኹም ምሳና ኣብዚ ሕድሪ ጀጋኑና ፓልቶክ ኣብ ፌስቡክ ኩልኹም ክትከታተሉና ዝወዓልኩም ንነዊሕ ሰዓታት፣ ኩልኻትኩም ብሓፈሻ ኩልና ኤርትራውያን የቐንየልና ክንብል ንደሊ። ደጊምና ርሑስ በዓል ነጻነት፣ እንኳዕ ናብ መበል 29 ዓመተ ልደት ኤርትራ ንኹላና ብሰላምን ብደሓንን ኣብቅዓና። ነቶም ኣመንቲ ምስልምና ኣሕዋትና ኸኣ ርሑስ ዒድ ክኾነልኩም ንምነ። ሰላም ለይቲ። Thank you. Thank you. የቐንየልና። እንድሕር ሰምዓኒ ኣለኻ ከዓኒ ልዋም ለይቲ እታ ሪኮርድ ጠጠው ተበልካያ ጽቡቕ ነይሩ። ስኒትና ጽቡቕ። እሺ፣ ኣብዚ ዝወዓለ ገምጋም ክትገብሩ ትደልዩ ዲኹም ወይ ከዓ ብበዓል ናጽነት እንታይ ክንገብር ኣለና? እቲ ዝሓለፈ ግዜ ኣብ ሕማቕ መርሓባ ኣርካናት ኣብ ስራሕ ኔርና ዶ ኣይነበርናን? ብሕጂ ኸ እንታይ ክንገብር ኣለና? ነዛ ሓዳሽ 29 ዓመት ኤርትራ ተመርዕያ ወሊዳ ጓል ክንደይ ዓመት ኮይና ዘላ፣ ንዓኣሲ ብኸመይ ክንሕብሕብ ኣለና? እንታይ ክንገብር ኣለና? ኣብዚ ንስኻትኩም ክትመያየጡ ንዓኻትኩም ዕድል ክንበኩም ኢና ማለት እዩ። ናባኻትኩም መድረኽ ሕጂ ደቂ ዓበይቲ ኣድሚናት ሕቡኣት እንተለኹም ኮይንኩም ከዓ ተተብርዩና ጽቡቕ ነይሩ እሞ፣ thank you, thank you.